ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብዚ ሰዓት እዚ ኣብ ኣስመራ ከባቢ ቲራቮሎ ኢና ንርከብ ዘሎና። ኣብዚ ቦታ ዘምጻና ምኽንያት ድማ ብ8 ሕዳር 2021 ዘጋጠመ ንኹሉ ዘሕዘነ ዘይተሓስበ ሓደጋ ኣብ ልዕሊ ፕሮፌሽናል ተቐዳዳሚት ብሽክለታ ከምኡውን ኣባል ሃገራዊት ቅድድም ብሽክለታ ኤርትራ መንእሰይ ደሴት ኪዳነ ተኸስተ ምኽንያት ብምግባር እዩ። እዚ ሃንደበታዊ መርድእ ናይዛ ኣብ ሃገር ይኹን ብኣህጉር ደረጃ ዓብዪ ኣበርክቶ ዝነበራ፣ ብሕጂ እውን ዝያድኦ ከተበርክት ትጽቢት እናተገብረላ ብሓደጋ ዝዓረፈት ውላድና ክንበጽሕ ኢና መጺና ዘሎና። ምስ ክቡራት ወለዳን ኣባላት፣ ገለ ካብ ኣባላት ስድራ ቤትን ማለት እዩ። በዚ ኣጋጣሚ መጀመርያ ጽንዓት ይሃብኩም ንብል ክቡራት ወለዲ፣ ክቡራት ስድራ ቤት። እዚ ኣጋጢሙ ዘሎ ሃንደበታዊ ሓዘን ንዓኻትኩም ብውሱን ዘይኮነ ብዓብዩ ክሳራ ንሃገር እዩ ክበሃል ይከኣል። ካብኡ ሓሊፉ እውን ብደረጃ ኣፍሪቃ ይኹን ብደረጃ ዓለም ዓብዪ መድረኽ ክትሕዝ ትጽቢት ዝግበረላ ብምንባራ፣ እቲ ሓዘን ናባኻትኩም ጥራይ ኣይኮነን፣ ንኹሉ ጽንዓት ክህቦ በዚ ኣጋጣሚ ንምነ። ሕራይ እሞ፣ እቲ ብሓፈሽኡ እቲ ኣበርክቶ ናይዛ ፕሮፌሽናል ጓልና ብዝተፈላለየ መራኸቢታት ተገሊጹ ኣሎ። ንሱ ኣብ ቦትኡ ኮይኑ፣ ሕጂ ምስ ክቡራት ኣባላት ስድራ ኸኣ ኩነታታ ብሓፈሻ ከመይ ይመስል ከም ዝነበረ ንድሕሪት እናተመለስኩም ገለ ብዛዕባኣ ከተዕልሉና ኢና መጺና ዘሎና እሞ፣ ክቡራት ወለዳ፣ ገዳይም ተጋደልቲ ኣቶ ኪዳነ ተኸስተ፣ ከምኡውን ተጋዳሊት ተበርህ ደስታ፣ ክልቲኦም ኣሕዋት ደቅኹም፣ ከምኡውን ኣሞታትን ሓትነታትን ኢኹም ተረኺብኩም ዘለኹም። ደጊምና ጽንዓት ይሃብኩም እናበልና፣ ብኣኻ ክንጅምር ገዲም ተጋዳላይ ኪዳነ፣ ብስማ እስከ ክንጅምር። ደሴት ዝብል ንቡር ኣይኮነን እቲ ስም። ብኸመይ ኢኹም መሪጽኩምላ? ብኸመይ እዩ ስም ዝሂብኩማ? በዚ ክንጅምር። ልክዕ። መጀመርታ ነዚ ዕድል እዚ ምሃብ ኣቐዲመ የመስግነኩም። ቀጺለ ድማ ደሴት ምናልባት ምስ ተወልደት ጥራሕ ዘይኮነሲ፣ ገና ኣብ ማህፀን ኣዲኣ ከላ እያ ታሪኻዊት ነይራ። እንታይ ንምባል እየ? ገና ኣብ ጥንሲ ከላ ከይተወልደት ኣብ ማህፀን ኣዲኣ ታሪኻዊ ዘብለኒ ሃገራዊ ክተት ነይሩ እዩ። እቲ መስርሕ ናይ ጥንሲ ተኻይዱ መወዳእታ ኣብ ወርሒ 10 ዕለት 10 2000 ዓመተ ምህረት ከኣ ምዝዛም ናይቲ ኲናት ኣብ ዝተበጽሓሉ ግዜ፣ ሽዕኡ ኣንፈት ቁሩብ ናይ ተስፋን ህሞትን ኣብ ዝነበረሉ ግዜ ከኣ ተወሊዳ። ስለዚ ታሪኻዊ መበገሲ ዘለዎ እዩ። ብጣዕሚ ታሪኻዊ መበገሲ ዘለዎ እዩ። እዚ ሃገራዊ መልክዕ እናሓዘ እዩ ዝኸይድ ዘሎ። ከምኡ እናኾነ ምስ ከደ፣ ኣብ ውሽጢ እቲ ስድራ ከኣ ገለ ታሪኻዊ ዝኾነ ሽም ክትሕዝ ኣለዋ ካብ ዝብል መደምደምታ ተበጊስና ከኣኒ፣ ኣብ መንጎ ሰለስተ ኣወዳት፣ ማለት ድሕሪ ሰለስተ ኣወዳት፣ ናይ መወዳእታ ሕሳስ ልደ ኮይና ከኣ ጓል ኣንስተይቲ ምስ መጸት ደሴት ኢልናያ። ደሴት ክትበሃል መበገሲ ዝኾነና ምኽንያት ከኣ ሓደ መሬት ብባሕሪ ዝተኸበ ደሴት ኢልና ክንጽውዖ ከለና፣ ሓንቲ ጓልና ከኣኒ ብወዳት ዝተኸበት ክትመጽእ ከላ ደሴት ኢልና ሽም ክንጽውዓ ሓደ ሓወልቲ እዩ ነይሩ ነቲ ስድራ። ነዚ ግምት ኣእቲና ኢና ደሴት ኢልናያ። ደሴት ሃገር እያ። ደሴት ዓለም እዩ፣ ኩሉ እዩ ተጠቓልል ናይ ደሴት። ብኸምዚ ምኽንያት እቲ ፍሉይ መበገሲ ክኾና ዝኽእል ታሪኽ ናይ ምስራሕ ሽማ እዩ ቀዲሙ መሪሕዋ። ምስ ተወልደት ደሴት ምናልባት ንኹሉ ሰብ ዝገርሞ ነገር ጓል 3 ዓመት ስጋዕ 3 ዓመት ክትታት ተተይ ከነብላ እኳ እንተጸናሕና፣ ድሕሪ ናይ 3 ዓመት ግዜ ግን ወለዳ የሕዋታ ናብ ትምህርቲ ክወፍሩ ከለዉ ወለዳ ኸኣ ወፈርቲ ናብ ስራሕ ኢና ነርና። በይና ደሴት እያ ሕጂ ኣብ ገዛ ክትተርፍ ከም ዘለዋ ትግበር ነይራ። ደሴት ኣዝያ ቁልጡፍ ዝኾነ እትርዳእካ ሰብ፣ ዝኾነ ሓበሬታ ኸኣ እትቕበል፣ ተቐቢላ ኸኣ ከተተግብር ትኽእል ብንእሽቶ ኣኸላ እያ ጀሚራቶ። ምቕልቲ እያ፣ ጽፉፍ ጽሬት እትደሊ ሰብ እያ። ብኸምኡ ምኽንያት ምሸት መረዳኣ ትድቅስ፣ ንጽባሓይቲ ንግሆ የሕዋታ ይኹኑ ወለዳ ገዲፍናያ ኢና ንኸይድ። ዘድልያ ቁርሲ ኣብቲ ንሳ ከተርክቦ ትኽእል ባይታ ገዲፍናላ ኢና ንኸይድ ነርና። ኣብ መንጎ እዚታት ኣብቲ ናይ ሰዓት 10፣ ሰዓት 11 ክኸውን ከሎ ግን ደሃይ ንምፍላጥ ስለ ዘገድሰና፣ ምሉቕ ኢለ ኣነ ካብ ስራሕ መጽየ ደሃያ ንምፍላጥ እገብር፣ ኩሉ ነገር ኣሟሊኣቶ ትጸንሕ ከምቲ ዝነገርናያ። ከምዚ እናበለት ትጓዓዝ ድሕሪ ምጽናሕ፣ ከምኡ ኢልካ ክትጓዓዝ ግን ነዛ ህጻን እዚኣ ገዲፍካ ከኣ ስለ ዘይከኣል፣ ኣብ መንጎ እቶም ንኣሽቱ ምዕባያን ምዕባይ ምዕባያን ክልቲኦም ኣብ ሓደ ፐረስ ስለ ዝነበሩ ትምህርቲ ሓደ ናይ ንግሆ ሓደ ናይ ምሸት ክኾነልና ከም ዘለዎ ምስ ናይ ቤት ትምህርቲ ዳይረክተር ተረዳዲእና ከኣ ብኸምዚ ምቕሉል ዝኾነ ምሕደራ ክኸይድ ከም ዘለዎ ገይርና፣ ሓዲኦም ምስኣ ውዕል፣ እቲ ሓዲኦም ምስ ከደ ከኣ እቲ ሓዲኦም ከኣ መጺኡ የርክባ። ደሓር ብድሕሪኡ ድሕሪ ቀትሪ ከኣ ሰዓት 3 ከኣ ኩላትና ወለዳ ከኣ ነርክባ ነይርና። ከምዚ እናበለት እያ ደሴት ጉዕዞኣ ቀጺላ። እዚ ጉዕዞ እዚ ክትቅጽል ከላ ምናልባት ስፖርት መዓስ እያ ጀሚራቶ ክትብል፣ ስፖርት ሽዑ እያ ጀሚራቶ ብንእሽቶኣ። ብንእሽቶኣ ከላ ገረብ ትሓኩር። ብንእሽቶኣ ከላ ኣብ ገለ ቦታ ደይባ ትነጥር። ብንእሽቶኣ ከላ ንዘይድይብ ሓኺራ ትኣትዎ። እዚ ንሕና ምስ መጻና ኢና ንፈልጦ፣ ሓበሬታ ካብ ጎረባብቲ ስለ ዝቐርበልና ዝነበረ። ደሴት ተተሓቢኣ ከም ትገብር ስለ ዘላ፣ ጽባሕ ንግሆ ርኢኹም ከይትስእንዋ፣ መዓድዋ ግንሕዋ ከም ትገብር ኣላ። እዚ ኣብዚ ናህና ቀጽሪ ዘሎ ናይዚ ካዝሚር ተኽሊ ጫፍ በጺሓ ኩሉ ከም ድላያ ከም ዝህበ እያ ትጎዮ ነይራ። ሕጂ ካልእ መግናሕቲ የለን። እቲ መግናሕቲ መረዳእታ ጥራሕ እምበር ገኒሕካ ተምጽኦ ረብሓ ስለ ዘይነበረ፣ ንመረዳእታ ንጉስጉሳ፣ ከምዚ እዩ፣ ከምዚ ትግበሪ፣ ከምዚ ግበሪ እናበልና ብኸምኡ መንገዲ ንኸዶ ነይርና። እቲ መወዳእታ ናይቲ ጉዳይ ሕቶ ግን ናይ እግዚኣብሔር ሕቶ እዩ። ከምዚ ኢላ እናቐጸለት ከላ 4 ዓመት ኣኺሉ፣ ኣብ ራብዓይ ዓመታ ከኣኒ ትምህርቲ ኣጸደ ህጻናት ክትጅምር ስለ ዘለዋ፣ ኣብዚ ናይ ኣጸደ ህጻናት ቤት ትምህርቲ ካፑቺኖ እንዳ ደናግል ኣብኡ ከም ትመሃር ጌርናያ። ኣብ ትምህርታ ኣዝያ ግድስቲ፣ ጎያይት፣ ዝበልካያ ነገር ከኣ ቀልጢፋ ትቆልብ ብምዃና ኣዝያ ብልጽቲ ነይራ። ዋዒ ከኣ ብዘይ መጠን ኣለዋ። ዋዒኣ ኩሉ ግዜ ንሓደጋ ከየቃላዕ ጥራሕ ኢና ንመክርን ንምዕድን። ከምዚ እናበልና ክንጓዓዝ ከለና ናይ 2 ዓመት ትምህርታ ዛዚማ ክትውድእ ከላ፣ ሕጂ እሞ 2 ዓመት ተወዲእኺ ትምህርቲ ኣብ ካልእ ቦታ ኢኺ ትመሃሪ ክንብላ ከለና ናታ ተበግሶ ነይርዋ። እዚ ንምንታይ ማለት እዩ? ሕጂ ብእዋናሲ እቲ ትደልዮ ነገር፣ እቲ ክትበጽሖ ትደሊ መደባት እውን ተውጽእ ምንባራ እውን የንጸባርቐካ። እቲ ዕድል ናይ ቤት ትምህርቲ ኣማኑኤል እዚ ፍረ ሰላም ኣጋጢምዋ፣ ጽቡቕ ኣብ ቤት ትምህርቲ ፍረ ሰላም ካብ ቀዳማይ ክፍሊ ክሳብ ሻሙናይ ክፍሊ ተማሂራ። ኣብዚ ጽቡቕ ውጽኢት ነይርዋ። ምስቶም ንፉዓት ኣይትብላን፣ ኣብቲ ማእከላይ ደረጃ ግን ኣገዳሲት ተምሃሪት ነይራ። ኣብዚ እናተምሃረት ከላ እያ ሕጂ እቲ ስፖርት ብኣንፈት ናይ ቤት ትምህርትታት ክትሕዞ ጀሚራ። ንኣብነት ኣብ ቤት ትምህርቲ ፍረ ሰላም ከላ ናይ ኩዕሶ እግሪ በቲ ቤት ትምህርቲ ዝተገበረላ ጎስጓስ ጀሚራ ክትቅጽል ክኢላ። ኣብኡ እውን ጸጸኒሕና ንሪኣ ንኸይድ ነይርና። ብዙሕ ግን ኣይሰሓባን፣ ምኽንያቱ ኣብቲ ካልእ ቴክኒካዊ ድሌታታስ ኣይማላእን ስለ ዝነበረ፣ ደሓን ካልእ እንዶ ፈትኒ ገለ ኢና ንብላ እምበር፣ ንሕና ዘይትኣቱ እንታይ ክትገብር ገለ ብዙሕ ጸቕጢ ኣይትገብረላን ኢኻ። ቮሊቦል ፈቲና፣ ቮሊቦል ጽቡቕ ቁመት ነይርዋ፣ ትተዓጻጸፍ ነፍሲ ነይርዋ፣ ጽቡቕ ክእለታት ተማልእ። እታ ቮሊቦል እውን ብገለ ቁሩብ ሰናኽላት ኣይቀጸለታን፣ ካብኣ ትበልጽ ባስኬትቦል ስለ ዝረኸበት፣ ንባስኬትቦል ጽቡቕ ጉዕዞ፣ ኣተሓሕዛኣ ጽቡቕ ኣንፈት ነይርዎ። ብጣዕሚ ጽቡቕ፣ ዋላ ምስ ቁመታ ዝኸይድ፣ ዋላ ምስ መንእሰይ ምዃና ጉያ ትገብሮ ዝነበረት ገለ ጽቡቕ። ንሕና እውን ኣይጸላእናያን፣ ግን እቲ ጉዕዞ ነዊሕ። ከምዚ ኢላ እናኸደት ከላ፣ ኣብ መንጎ ኣብቲ ቤት ትምህርቲ፣ ናይ ቤት ትምህርቲ ውድድራት፣ ናይ ሽግለታ ይኹን ናይ ኩዕሶ ይኹን ይቕጽል ስለ ዝነበረ፣ ሓደ ካብቶም መማህራና ኣዝዩ ዝፈትዋ ብጣዕሚ፣ ሽሙ እኳ ሕጂ ረሲዐዮ ኣለኹ፣ እቲ ናይ ፉትቦል ንሳ ከም መደብ ሒዝዋ እናኸደ ከሎ፣ "እንታይ ኢኻ ደሊኻ መምህር፣ እንታይ ኢኻ ደሊኻ መምህር?" እናበለቶ ክትከይድ ከላ፣ "ደሓን፣ ደሓን፣ እስኺ ደኣ ኣብታ ናይ ኩዕሶ እንዲኺ ደሊኺ፣ ናይ ሽግለታ ኢና ደሊና" ገለ እናበላ ክኸይድ ከሎ፣ "እንታይ እሞ ጸገም ኣለዎ? ዋላ እታ ናይ ሽግለታ ከኣ ኣነ ክገብር እኽእል እየ" ገለ ትብሎ በቃ። "ኖ፣ ኖ፣ ዋእ፣ ናይ ኩዕሶ እባ፣ እታ ናይ ኩዕሶ ከ ንመን ሒዝና ክንከይድ?" ከምኡታት እዩ ዝብላ። "ደሓን፣ ደሓን፣ ኩሉ ከማልኦ እኽእል እየ" በለ። እናበለት ትጓዓዝ፣ ደሓን ኢልዋ ገዲፍዋ ምስ ከደ፣ ሕጂ ንሱ ተጻቢቡ፣ ተኽእሎታት ስኢኑ፣ ዋላ ኣሳቲፍና ደይንውጻእ ገለ ኢሉ፣ እሞ ደሴት፣ እሞ ከምዚኣ ክትገብር ትኽእል? እወ እገብር ኢላ ብኣኣ ትጅምር። ጀሚራ ጽቡቕ ውጽኢት ተምጽእ። እዚ ኩሉ እዚ ክትገብር ከላ፣ ኣብ ምውጣሕ ናይ ሽግለታ ኣብ ሕብረተሰብ ይኹን ኣብ ስድራ ይኹን ዝኾነ ዝቕበሎ ናይ ጓል ኣንስተይቲ የለን። ንሕና ኣይንፈልጥን ኢና። ንሕና ተማሂራ ትመጽእ ኣላ ኢና ንብል ዘለና ብኣካዳሚያዊ መንገዲ እምበር፣ ብኸምዚ ዓይነት ንጥፈታት ኣይንርድኦን ኢና። ከምዚ እናበለት መቸም ኣብ መወዳእታ ኣብዚ ናይ ቤት ትምህርቲ ክቃላሕ ይጅምር። ደሴት ቀዳመይቲ ኣትያ፣ ደሴት ሳልሰይቲ ኣትያ፣ ደሴት ካልእ እንታይ ኢና ንሰምዕ ዘለና ገለ ኢና ንብል ሕጂ። ከምኡ እናበለት ክትከይድ ምስ ጸንሐት፣ ዋእ፣ ደሓር ኣብ መንጎ ኣብቲ ናይ ካልእ ብደረጃ ፌደሬሽናት ከኣ ክትሓልፍ ትጅምር። ስጋዕ እዚ ብደረጃ ፌደሬሽናት ትሕዞ ዘላ ንሕና ኣፍልጦ ኣይነበረናን። ሕጂ እንታይ እያ ትብል? ሽግለታ ደልየ፣ ከምዚ እባ ግበረለይ ባባ ገለ ክትብል ትጅምር። ሽግለታ እሞ ክትገብሪ ተኾንኪ እኮ እዛ ማውንቴን እያ፣ ናይ ማውንቴን እኮ፣ ናይ ማውንቴን ናይ ቤት ትምህርቲ እሞ እናሃልኪ እዛ ማውንቴን ውሰድያ ገለ ንብላ። ንሕና ሕጂ እቲ ናይ ማውንቴን ስራሕ ኣብ ቴክኒክ ብዙሕ ኣይንርድኦን ኣለና። ማውንቴን ብሽም ኢና ንወስዶ። ማውንቴን ብሽም ከኣ እዘን ዘለዋ ሽግለታ ጌርና ኢና ንርድኦ። ብኡ መሰረት ከኣ ከይዳ። ኣብኡ ምስ ከደት ግን እታ ሽግለታ ሒዛታ ድኸደት ምስቲ ኣብ ውድድር ብቕዕቲ ኣይኮነትን። ኣብኡ ተጣብያ ገለ ለማሚና ትገብር። ሓደ እስማዒል ሽሙ ችክሊስታ ነይሩ፣ እታ ሽግለቱ እውን ደሓን በዚኣ ግበር እሞ ሎሚ ካልእ መዓልቲ ሽግለታ ሒዝኪ ትመጽእ ብላ። ትገብር ቀዳመይቲ ትኣቱ። ሕጂ ሽግለታ የብላን። ንዓና ሽግለታ ኢላ ጸቕጢ ክትገብረልና ኸኣ ኣይትደልን ኣላ። ድሕሪኡ እሱ፣ ድሕሪ ኩሉ ግዜ ቀዳመይቲ ትወጽእ ኮንኪ እዛ ሽግለታ ይክበኪ ብላ ኸኣ ሕጂ ንሱ። እወ ክወጽእ እየ ትብሎ። ከምኡ እናበለት ስለ ዝቐጸለት፣ ኣብ መንጎ ሕጂ ንሕና እቲ ዓወታት፣ እቲ ድምጺ ገለ ንሰምዖ ስለ ዘለና፣ ኣብ ወደይ ኣሎ ዩራን፣ ምስ ዩራን ንዘራረብ። ዩራን፣ እዛ ቆልዓ ከምዚ ትገብር ኣላ። ስለዚ ኬድካ እሞ ርኣያ፣ ከይዱ ክሪኣ ዝደሊ ካብ ስድራ ቤት ከኣ ኣይትደልን እያ። ብዙሕ ከምኡ ዓይነት ክስታይሲ ኣይኮነትን። ኬድካ እሞ ርኣያ፣ ዋላ ተሓቢእኻ፣ እንታይ እዩ እቲ ኮንዲሽን ናታ ንፍለጦ። ድሕሪ ውጽኢት ኣሎ ኮይኑ፣ ነቲ ውጽኢት፣ ነቲ ሒዛቶ ዘላ መደብ፣ ንሕና ከኣ ገለ ድፍኢት ክንገብረሉ እሞ፣ ኣብቲ ዝብጻሕ ትበጽሕ። ከይዱ ርእይዋ፣ ገለ ተሓቢኡ፣ ኩሉ ነገራ ገምጊሙ፣ ገለ ኣብ ዝቕጽል ግዜ ክትመጽእ ከም ትኽእል፣ ዋላ ሓንቲ ሽግር የብላን፣ ስለዚ ክትተባባዕ ኣለዋ ዝብል መደምደምታ ንበጽሕ ክልቲኣና። እሞ ጽቡቕ፣ ንጸዋዕያ። ጸዊዕና ኮፍ ነብላ። ደሴት፣ ከመይ ውዒልኪ? እንታይ ትገብሪ ኣለኺ? ጽቡቕ። ሽግለታ ከመይ ኣሎ? ጽቡቕ። እሞ ትቕጽልያ ዲኺ? ግድፍ ትንክፍ ኣቢልካ ምግዳፍ የለን። ትቕጽልያ እንድሕር ኮንኪ፣ ነኺስኪ ስጋዕ መወዳእታ፣ ንሕና ኸኣ ክንቅጽል ምሳኺ። ድሕር ጅምር ኣቢልኪ ትገድፍያ ኮንኪ፣ ከምዚ ካልእ ስፖርት ዝጸንሐ እሞ፣ እንተደይቀጸልና ይሓይሽ። ገለ ንብላ፣ ከምዚ ጌርና፣ ከምዚ ዲስካሽን እዩ። ከምኡ እናገበርና፣ ኖ ባባ፣ ቀጽላ እየ። እቲ ዝግበር ጥራሕ ግበሩለይ እምበር፣ ኣነ ኣብዚኣ ስጋዕ መወዳእታ ክበጽሕ እየ ትብለና። ኦ፣ ጽቡቕ። በዓል ገለ ንግበር ኢልና፣ ሽግለታ ንዓኣ ትበቅዕ ሓንቲ ደሓን ዝኾነት ናይ ኢታልያን ሽግለታ እያ። ብቕድሚኣ እኳ ቁሩብ ሞላ ነይርዋ። ደሓር ሞዲፊኬሽን ጌርና፣ ንዑ በሉ ኢልና ተረዳዲእና፣ ከይዱ ካብቲ ቦታ ገዛዚእና ኣምጺና ኣረኪብናያ። ንዓኣ ምስ ሓዘት ቀጺላ ዝኾነ ምኽንያት ትፈጥር እያ። ስፖርታዊ ዘሎ ምኽንያት እዩ። ከምዚኣ ኮይናትኒ፣ ከምዚኣ ደሓን፣ እዚኣ እንዳኣረናያ ንከይድና። ድሕሪኡ ዝቕጽል ሕቶታት ከኣ ቀጻሊ እዩ። ጫማ ኣሎ፣ ስካርቤት ኣሎ፣ ካልእ ኣሎ፣ ከምኡታት ከኣ ይቕጽል። ደሴት ሕጂ ጅምሪ እንዲኺ ዘለኺ ይብላ ዮራን ሕጂ። ትጅምሪ እንዲኺ ዘለኺ ይብላ። ድሕር ጀሚርኪ ቀጺልኪ ቀጺልኪ ዓወታት እንድሕር ኣምጺኺ ኩሉ ባዕሉ ክመጽእ እዩ መወዳእታ። ምስራሕ ጥራሕ እዩ ድልየኪ ኣጆኺ። ተበጊስኪ ስለ ዘለኺ ሕጂ ስርሒ እሞኒ ምስ ስራሕኺ ኩሉ ትሕዝቶኻ እግሪ እግርኺ ክመጽእ እዩ። ኣይትጨነቒ በዚ። ገለ ብላ ሕራይ ኢላ ትኸይድ። ሓደ ጽቡቕ ነገር ናይ ደሴት መምርሒታት ዝኾነ ሓበሬታ በቲ ዝበልካያ ንዓኣ ዝጠቅም ምዃኑ ተረዲኣ ከተተግብር ጥራሕ እያ ትብገስ። ኣብቲ ትግባረ ገለ ዝኾነ ጸገም እንተ ኣጋጢምዋ ጥራሕ እያ መጺኣ ከኣ ትነግረካ። ከምዚኣ ኢላ እንዳኸደት ከላ ኣብ መወዳእታ ምጥርናፍ ኣሰልጣኒ መን? በሪኽ ኣኪለ። ኣኪለ። ኣኪለ ሃይለ ኣሰልጣኒ ኣብ ንኡስ ዞባ በሪኽ ነይሩ። እሱ ተኸታቲሉ እቲ ናይ ቤት ትምህርቲ ሪኣ ስለ ዝነበረ ብጽቡቕ ክስታይ ገይሩ ሽዕኡ እሱ ክሕዛ ጀሚሩ። ኣብቲ ዝትገብሮ ውድድራት ሒዝዋ ይኸይድ። እንዳ ሻሂ ነይራቶ በዚ ላዕሊ ካምፖ ፖሎ ከባቢ፣ ኣብኡ ምስ ኣውዒሉ ኣዘራሪቡ ፋታ ገለመለ ኣብሊዑ ይሰዳ። ትተባባዕ። ኣሰልጣኒ ረኺባ ጽቡቕ። ኣሰልጣኒኣ ብጣዕሚ ንፉዕ እዩ። ኮታስ ተስፋ ዘይቆርጽ፣ ቤዚክ ከኣ ይርዳእ። መሰረት ናታ ከኣ ተረዲኡ፣ እዚኣ ጽቡቕ ክትመጾ ከም ትኽእል ፈሊጡ፣ ነቲ ምትብባዕ ቀጻሊ ከይድዎ። ከምኡ ኢላ እናጸንሐት ከላ፣ ኣብ መወዳእታ ኣብቲ ናይ በሪኽ ናይ ማውንቴን ደረጃ ኣብኡ ትኣቱ። ሕጂ ምትብባዕ ናይ መንግስቲ ኣሎ እንዲ፣ ኣብቲ ናይ ማውንቴንን ናብቲ ናይ ዲኮርሰን ሽግለታ ባዕሎም ህቡኻ ገለ ከምኡታት እዩ። ኣጋጣሚ ግን ሽግለታ ድሮ ወኒና ስለ ዝነበረት ደሴት፣ ምስ ሽግለታ ጥራሕ ጎማ ገዚኦም ካልእ ስፔር ፓርት ዘሎ ጸገም እናኣለዩ ኣብ ንኡስ ዞባ በሪኽ ከም ትሕቆፍ ተገይራ። እዚ ኩሉ እዚ እናቐጸለ ከሎ ትምህርቲ ኣየቋረጸትን። ትምህርቲ ንሕና ኸኣ እግሪ እግሪ ክኸይድ ዘለዎ ዋላ ዝያዳ ጸብለልታ እውን ክገብር ከም ዘለዎ ንገብሮ ዝነበርና እውን ናይ ትምህርቲ ደረጃ እዩ። ንዕኡ ንሕልዎ ነይርና። እዚ ኩሉ እዚ ንጥፈታታ ብጽቡቕ ውጽኢት እናቐጸለ ከሎ፣ ኣብ መወዳእታ እቲ ናይ ማውንቴን ደረጃ እውን እኹል ብቕዓት ስለ ዝበጽሐ፣ ኣብ ናይ ዲኮርሶ ክትሓልፍ ከም ዘለዋ ኸኣ ተገይሩ። ንኡስ ዞባ በሪኽ ቆጸራ ገይሮምልና፣ ብቆጸራ መሰረት ከይድና፣ ኣብ ዲኮርሶ ሓሊፋ ከም ዘላ ሽግለታ ኣዳልዮምላ ጸኒሖም፣ ብግቡእ ሂቦማ፣ ምሉእ ዕጥቃ፣ ገለ ኩሉ ዘድልያ ነገር ከኣ ኣብ ትሕቲ ስድራ ቤታ ከኣ ብኣላይነት ናታ ክኸይድ እዩ ኢሎም ከኣ መብጽዓ ተኣትዩ ተፈራሪምና ወዲእና። እዚ ኣብ ውሽጢ 2 ዓመት ክትከዶ ዘለዋ ምንቅስቃስ እዩ። ውሽጢ 2 ዓመት ሕጂ ጋንታ ኣለዋ፣ ኣርባዕተ ኩና፣ ሽዱሽተ ኩና። እቲ ብቕዓት ግን ኣዝዩ ፍልልይ ዘለዎ እዩ ምስ ደሴት። ሕጂ ኣብዚ ናይ እንዳ ማርያም ጅመር ከሎ ዲኮርሶ ኣጋጣሚ ብኸምኡ ጀሚራ፣ ኣብኡ ሕጂ ቁሩብ ትር ዝበለ ናይ ዓቐበት ውድድር ስለ ዝኾነ፣ ምስተን ብዞባ ማእከል ደረጃ ነዊሕ ዓመት ዝጸንሓ ንዓኣ እውን ከዳኽምኣ ስለ ዝኽእላ፣ ንሕና ሕጂ ብሞራላዊ መንገዲ ከም ስድራ፣ ምናልባት ንሕና ስድራ ኮይንና ንጽዋዕ እምበር፣ ኣሰልጠንታ ኢና ኔርና እንተተባህለ ምግናን ኣይኮነን። ኣብ ውሽጢ ዝተረኸብናሉ ሰዓት ለይትን መዓልትን በታ ሒዛታ ዘላ ሞያ ከመይ ገይራ ከም ትዓቢ ብዘለና ዓቕሚ እናኣለናያ ኢና ክንጓዓዝ ጸኒሕና። ሕጂ ኣነ ዝከረኒ እታ ናይ እንዳ ማርያም ደሴት ትብላ። እዚኣ ናይ እንዳ ማርያም ንኹሎም ተሰራጥ እንድያ፣ ዋላ ብዙሓት ተጻወትቲ እንድዮም ከምኡ ድምስክሩላ። ሕጂ ስኺ ዋእ፣ በዚ ክኣቲ፣ እዚ ክኸይድ እየ ገለ ኢልኪ ብዙሕ ላዕልን ታሕትን ኣይትበሊ። ነብስኺ ኣይተሰሂ። ሓንቲ ግን ክትገብርያ ዘለኪ፣ ከይተገለፍኪ ውድድርኪ ክትውድእ ስለ ዘለኪ፣ ንውድድርኪ ብጂሮ ከይትወጺ እናሓለኺ፣ መን እያ እታ ቀዳመይቲ ትኸይድ ዘላ፣ ንዓኣ እንዳሓዝኪ ጥራሕ ወድእያ። ካልእ ኣይትድልየክን ኢለያ። ብልክዕ ከኣ ከምኣ ገይራ ወዲኣ፣ ኣብ ዝቕጽል ውድድራታ ከኣ ከምኡ ቀጺላ፣ ብጣዕሚ ጽቡቕ ኣንፈት ሒዛ። ኣብዚ ኣንፈታት እዚ ሕጂ ለውጢ ናይ ደሴት እናዓበየ መጺኡ። ብዙሕ ምትብባዕ ከኣ ተገይርላ፣ ብኻልኦት ስፖርታውያን ኣካየድቲ ናይቲ ዞባ ማእከል ይኹን ካልእ፣ ብምሉኡ ኣጆኺ ደሓን። ከምዚ ኢልኪ ካብ ጀመርኪ፣ እስኺ ንመጻኢ ዕድል ራኢ ኣለኪ እናተባህለ፣ እዚ ምትብባዕ እዚ ዝያዳ ድፍኢት ገይርላ። እዚ ከምዚ ኢላ እናቐጸለት ከላ፣ ኣብ መንጎ ዘጋጠመ መሰናኸላት የለን ማለት ኣይኮነን። መሰናኸላት ከኣ ብዙሕ እዩ። ኣጋጣሚ ትወድቕ፣ ገለ ማህሰይቲ የጋጥማ፣ እሳ እውን ትስንብድ። ደሓን ምውዳቕ ደኣ ዘሎ እንድዩ። ምውዳቕ ደይኮነስ ካልእ እውን ከጋጥም ይኽእል። እቲ ካልእ ግን ከጋጥመና ኣይንደልዮን ኢና እሞ፣ ክትወድቂ ከለኺ ምክልኻል እናገበርኪ፣ ናበይ ገጽኪ ትኸዲ፣ እንታይ ትገብሪ፣ ኮታሲ እቲ ምክልኻል ክትገብሮ ዝግባእሲ ኩሉ ግዜ ሓበሬታን ለዋን እናስነቕና ኢና ንጓዓዝ ነርና። እዚ እናኾነት ከላ ዳርጋ ኣብዚ ሕጂ በጺሓቶ ደረጃ ንኽትበጽሕ ብውሕዱ ኣነ ኣይተደይሓሰኹ 10 ግዜ ክኸውን ወዲቓ ኣላ። ካብዘን 10 ግዜ ኣዝያ ዝተሃሰየትለን ሰለስተ ኣርባዕተ ይኾና። እተን ሰለስተ ዳርጋ ብሕክምናዊ መንገዲ ቀልጢፍና ረድኤት ጌርና ኣብ ገዛና ኮፍ ኣቢልና እናሓከምና ደሕለፍናየን እየን። እታ ናይ መወዳእታ ኸኣ እዛ ሕጂ ፍጻሜ በጺሓ ዘላ እያ። ስለዚ ኣብ ሽግለታ ተወጢሕካ ኩሉ ግዜ ዓወት ዘይኮነ ብዙሕ መሰናኽል ከም ዘሎ እውን ተረዲእናን ፈሊጥናን ንሕና ከም ወለዲ ኣተባቢዕናያ። ንሳ እውን ከም ተቐዳዳሚትን ተምሃሪትን ነቲ ምትብባዕቲ ኮነ ኢላ ተረዲኣ ፈሊጣ ዝኣተወቶ እሞ መወዳእታ ኸኣ ራኢ ዝነበራ ውልዳ እያ ነይራ። ብኸምዚ ደረጃ እዚ ናይ ሽግለታ ጉዳይ እናተጓዕዘት ክትከላ ኣብ ውሽጢ ናይ ዓመትን 8 ወርሕን ከባቢ ክኸውን ከሎ ኣብዚ ናይ ጓል 17 ዓመትን 6 ወርሕን እንከላ ማለት እዩ፣ ኣብዚ ናይ 2018 ክለባት ብዙሕ ጠመተ ነይርወን ናብኣ። እታ ክለብ ዘላታ እውን ዳርጋ በይና እናኾነት ትኸይድ ስለ ዝነበረት፣ ሓንቲ ካልኣይቲ ነይራታ፣ እተን ካልኦት ከኣ እንዳገደፍኦ ስለ ዝኸዳ፣ እናተዳኸመት ትኸይድ ስለ ዝነበረት፣ ንሕና ኸኣ ከም ወለዲ ይረኣየና እዩ። እናተዳኸመ ዝኸይድ ክለብ ተሃልዩ፣ ኣብ ካልእ ዝሓየለ ክለብ ከተእትዎ ኣለካ፣ እቲ ዕላማ ክብጻሕ እንተኾይኑ። ስለዚ ብኸምኡ መሰረት ምስቶም ክለብ ናይ በሪኽ ተረዳዲእና፣ ምስ ክለብ ናይ ዓራግ ተረዳዲእና፣ ኣብ ክለብ ዓራግ ክትሓልፍ ከም ዘለዋ ጌርና። ኣብ ክለብ ዓራግ ክትሓልፍ ምናልባት ኣብ ወርሒ 11 ይመስለኒ ከም ዝርድኣኒ። ንሳ ሕጂ እቲ ውዕላ ኣብ ወርሒ 12 መጀመርታ ሰሙን እንዲ ክውዳእ ነይርዎ። ቅድሚ ውዕላ ኢና ተረዳዲእና ንሕልፋ ዘለና። ምኽንያቱ ሕጂ እዚ እንታይ ኢና ንገብር ዘለና? ናይ ዞባ ማእከል ውድድር ከኣ ርሱን ዝኾነ ውድድር ከኣ ተሰሪዑ ኣሎ። ሕጂ እዚ ርሱን ዝኾነ ውድድር እዚ ተሰሪዑ ዘሎ እንተ ደኣ ኣብ ደሓን ዝኾነት ክለብ ዘይኣትያ ኣብታ ክለብ ዘላታ ኮይና ዕውቲ ተቐዳዳሚት ክትከውን ኣይትኽእልን እያ ዝብል ገምጋም እውን ነይሩና። ስለ ዝኾነ ብኸምዚ ዓይነት ስምምዕ ጌርና ቀልጢፍና ናብታ ክለብ ኣቲና፣ እቶም ክለብ ጽቡቕ ተቐቢሎማ፣ ትሬኒና ይኹን ካልእ ምትብባዕ ተገይርላ፣ ብጣዕሚ እሳ እውን ዓጊባ መንፈሳ ጥራሕ ከመይ ገይራ ኣብቲ ውድድር ትዕወት ከም ዘለዋ ከም ትሓስብ ኮይኑ። ልክዕ ኣብዚ ናይ ሻምፒዮን ዞባ ማእከል ውድድር ተጀሚሩ ኣብኡ ኸኣ ትቕጽል። ሕጂ እናቐጸለት ከላ ኣብኡ ብዙሕ ኣብቲ ውድድራት ኣብ ቴክኒክ ኣትየ እኳ ብዙሕ ክዛረብ ተዘይከኣልኩ፣ ኣብዚ ናይ በዓል መንጉዳ ኣሎ፣ መንደፈራ በጺሕካ ምምጻእ ኣሎ፣ ኣብ ውሽጢ ናይ መወዳእታ ናይ ጽርግያ ኣሎ፣ ኩሉ ከምዚታት እናተጓዕዘት ከላ፣ ሕጂ ኣጋጣሚ ሓይሊ ኣለዋ፣ ብቕዓት ኣለዋ፣ ከመይ ጌርካ ትዕወት ብቴክኒካዊ መንገዲ እንታይ ኢኻ ትገብር ግን እዚ ቁሩብ ጉድለት ነይርዋ። ነዚ ሓይላን ብቕዓታን ግን እታ ጋንታ ተጠቒሞምላ እዮም። ሕጂ እሳ ኣብዚ ዙረት እዚ እናኸደት ከላ ዘውፅኣቶ ውፅኢት ኣይረኸበትን፣ ነጥቢ ኣይሓዘትን። ብድሕሪኡ ዝቕፅል ኣብቲ ውድድር ናይ ክሮኖሜትር ነጥቢ እንተደይብላ ክትሳተፍ ከም ዘይብላ እውን ትፈልጥ ስለ ዝነበረት ብጣዕሚ እያ ትጭነቕ ነይራ። ሓንቲ ነጥቢ እያ ሒዛ ትጓዓዝ ነይራ። ኣነ ነጥቢ ተደይምፅእ እኮ ኣብ ክሮኖሜትር ኣይሳተፍን እየ ማለት እዩ ገለ ትብለና። ደሓን ኣጆኺ ኣለኪ እንዶ መዓልቲ እሞ ምናልባት ፋይናል ኣብዛ ናይ እንዳ ሞኖፖሊ ኣላ፣ ኣብኣ ዝኾነ ነጥቢ ክተምፅእ ከም ዘለኪ ትገብሪ። እቲ ካልእ ሓሊፍዋ እዩ ማለት እዩ። ሕጂ ሕራይ ኢላ ኣብዛ ናይ ሞኖፖሊዮ ናይ መወዳእታ ብድሕሪኡ ዝቕፅል ኣብ ናይ ክሮኖሜትር ክትሳተፍ ስለ ዘለዋ ውድድራ ምስ ኣካየደት ኣብኡ ሙሉእ ብሙሉእ ፅቡቕ ምትእምማን ገይራ ኣትያ ፀወታ ተጀሚሩ። እሾኽ ብበላሓ ትፍጠር ዝበሃል ኣዘራርባ ኣሎ። እቲ ዋዒ ዝበልካዮ፣ ትሓኩር ነይራ ኣብ ገረብ ዝበልካዮ፣ እቲ ተርእዮ ዝነበረት ምንቅስቃስ ናይ ከምኡ ድሌትን ናይ ከምኡ ንኸምኡ ኢላ ተፈጥረት ስለ ዝኾነት እያ ኣብዚ ደረጃ እዚ እውን በፂሓ ዘላ። ቀሊል ነገር ኣይኮነን። ናታትኩም ተራ እውን ኣብዚ ቀሊል ከም ዘይኮነ እውን ርድኣና። ክሳዕ ክንደይ እዩ ነይሩ ተራኹም ኢና ንዕልል ዘለና። ክንመፅእ ወይዘሮ ተበርህ፣ ከምዚ ኣቐድም ኣቢልና ዝጠቐስናዮ እቲ ሓዘን ናይ ኩልና ስለ ዝኾነ ብሓንሳእ እናተፀናናዕና እንኸዶ እዩ። ናትኪ ከም ወላዲት መጠን ንስኺ ኸ ብሕፅር ዝበለ ብዛዕባ እዛ ፍትውቲ ጓልና እንታይ ትብልና፣ እንታይ ትዝክሪ? ካብ ግዜ ሕፃንነታ ዝነበራ ባህሪ ከመይ ይመስል? ኧረ እሺ፣ የቐንየለይ። ደሴት ብንእሽቶኣ ከላ በላሕ እያ ነይራ። ብጣዕሚ ንፍዕቲ፣ ኩሉ ነገር ተረዲኣ ትኸይድ እያ ብንእሽቶኣ ከላ። ኣነ ንደሴት ብዙሕ ነገር እየ ዝኣልያን ዝሕብሕባን ነይረ። ስለምንታይ? ሓንቲ ጓል ስለ ዝኾነት። ኣብ መንጎ እዞም ደቀይ ሓንቲ ስለ ዝኾነት፣ ንእሽታ ውልድ ምስ በለትሲ ጽቡቕ መንቋሕቋሕታ እዩ ነይርዋ። ሕጂ ብኸምኡ መሰረት ፍቕሪ ወለዲ ኣለዋ። ንሕና እውን ከም ጓል እውን ባህጊ ስለ ዝነበረና ኣዚና ንፈትዋን ነፍቅራን። ኩሎም ኣሕዋታ ኣብ መንጎ ማሙቕ እያ ነይራ። ሕጂ ደሴት ከቢድ እዩ መቸም ናይ ደሴት። ኣነ ብዙሕ ክገልጾ ኣይክእልን። በቲ ሓደ ከኣኒ ሃገራዊት እያ ነይራ። ደሴት ዝኾነ ነገር ክትዕወት ኮላ፣ ማማ ባባ እስኹም ናጽነት ኣምጺእኹም ኣረኪብኩም፣ ኣነ ከኣ ንሃገረይ ባንዴራ ከንበልብለላ እያ ትብለኒ ነይራ። ክልቴና ከም መሓዙት ኢና ነዕልል። ስለዚ ደሴት እዚ ኣይብርትዓክን፣ ከም ጓል ኣነ ባህጊ ስለ ዘለኒ ካባይ ክትፍለ ኣይደልን እየ ነይረ መጀመርታ። ምሳይ እግሪ እግረይ ክትከይድ ጽቡቕ ናታ ክርኢ እየ ዝምነ ነይረ። ግን ኮይኑ ግን እታ ቆልዓ ፍልይቲ ፍጥረት ስለ ዝኾነት እታ ዝሓዘታ ክትፍጽማ ጥራሕ እያ ትሓስብ ነይራ። ኣብ ዝመጸትሉ ግዜ ኣብ ዝኾነ ኸኣ ኣማሙቓትና እያ ትኸይድ ነይራ። ብጣዕሚ ማሙቕ እያ ደሴት። ስለዚ ኣነ ናይ ደሴት ክገልጾ ብዙሕ ኣይክእልን፣ ይኸብደኒ። ብጣዕሚ እየ ከኣ ብደሴት ሕጉስቲ፣ ኣብ ዝኸደቶ፣ ኣነ ከኣ ኣብ ዝኾነት ዝኸደቶ ኮርሶ፣ ውድድር ሃልዋ፣ ትረኒን ሃልዋ፣ ኩላ ነገር ኣብታ ገዛ ኮይነ ኩላ ኣዳልየላ ትጸንሕ። ኩላ ነገር በቃ ዘድልያ ነገር፣ እታ ዝተሓተት ካልሳ እንድያ ተሓተት፣ ኩላ ኣቦስ ተገይረላ ይጸንሕ። መግቢ ግደፍዎ፣ ኩሉ ነገር ድልው እዩ። ስለዚ ማማ ኩሉ ጌርክለይ ትብለኒ እሞ፣ በቃ ኩላ ንህለትኪ ተሓጺብኪ፣ ክዳንኪ ቀይርኪ ደቅሲ፣ እዛ ጓለይ ተመሲሕኪ ዕርፊ። ደሓር ከኣ ተናፊስኪ ምስ ፈተውትኽን ምስ ኣሕዋትክን ከኣ ክስታይ ትገብሪ እየ ድብላ። ኣነ ኮርሶ ከይደ ወጽየ ርእየ ኣይፈልጥን እየ። ኣብ ገዛ ጥራሕ ኮይነ እየ ትቕበላ እዛ ጓለይ፣ ማሙቕ ኣማሚቐያ ጥራሕ እየ ኮፍ ዝብል። ኣቦኣ፣ የሕዋታ ምሳይ እዮም ዝውዕሉ፣ ደድሕራ እዮም ዝጎዩ። ኣነ ግን ኣብ ገዛ ኮይነ እቲ ከዳልዎ ዝኽእል ንዓኣ ኩሉ ነገር እየ ዝልግሰላ፣ ኩሉ ነገር። በቃ ኣብ ዝኸደቶ ትኺድ ኩሉ ግዜ ማሙቕ እያ። ስለዚ ደሴት ንዓና ኣማሞቒት፣ ሃገራዊት ባንዴራ ከንበልብለላ እየ ንሃገረይ ኢላ እያ ኸኣ ስጋብ ሕጂ፣ ስጋብ ዋላ እዛ ትማሊ መጽያ ኮላ ክንገብረላ ባንዴራና እባ ከነንበልብል ኣብ ኣፍሪቃ ጌርና ኣብ ዓለም ከኣ እባ ማማ እያ ትብለኒ ነይራ። ስለዚ ንወለዳ ጥራሕ ዘይኮነ ንኹሉ ሃገር እኳ ንኹሉ ዓለም እኳ ከይዳቶ እንተኾነት ከም ወላዲት ግን ኣነ ቁሩብ ይስምዓኒ። ከም ወላዲት ይስምዓኒ፣ ምኽንያቱ ማሙቕ ስለ ዝኾነት፣ ንዓይ ኣማሚቓ ንስድራኣ ንኣሕዋታ ተማሙቕ ንስድራ ቤታ ተማሙቕ ስለ ዝኾነት ፍልይቲ ፍጥረት እያ እየ ዝብላ ደሴት። ፍልይቲ ፍጥረት እያ። ስለዚ ከቢድ እዩ መቸም ናይ ደሴት እንደ ገልጾስ ይኸብደኒ መቸም። ከም ወለዳ ጥራይ ዘይኮንኩም ከም ኣሰልጠንታ ምንባርኩም ብግብሪ ዝረአ ዘሎ ማለት እዩ። ስለዚ እዚ ገዲፋ ዝሓለፈት ናይ ብሓቂ እቲ ሃንደበታዊ ብምዃኑ የሕዝን፣ የሰንብድ እዩ። እዚ ኣበርክቶ እዚ ምግባራ ኸኣ ነታ ሃገር ይኹን ብኣኹም ጀሚሩ ዳርጋ ንመላእ ዓለም እውን ሓበን እዩ ክበሃል ይከኣል። ስለዚ እቲ ክግበር ዝከኣል ጌርኩም ኣለኹም፣ ንሳ ኸኣ እቲ ክግበር ዝከኣል ጌራ እያ። ስለዚ ናይ ኣጋጣሚ ነገር ስለ ዝኾነ እዩ። ናባኻ ክሰግር ዩራን፣ ንስኻ ምክትል ኣሰልጣኒ ጋንታ ሃገራዊት፣ ምክትል ኣሰልጣኒ ጋንታ ኣልታሕሪር ክለብ ኢኻ። እስከ ንዝኽራ ኢልና ንገብሮ ዘለና ዕላል እዩ። ብዛዕባ ደሴት ሓብትኻ፣ እቲ ዝነበራ ብሓፈሻ ኣብ ጠባያ በሎ፣ ኣብቲ ዝነበራ ተገዳስነት፣ ተወፋይነት ቀሊል ኣይኮነን። እዚ ንሪኦ ዘለና ዋናጩ ይኹን፣ እዚ ኩሉ ዓቲራቶ ዘላ ዓወት ብጻዕሪ ዝመጸ እዩ። መስዋእትስ ከፊላትሉ እያ። ኣሕጽር ኣቢልካ እስከ ግለጸልና፣ ብኸመይ ትገልጸልና ንደሴት? ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። መጀመርያ ንኤርትራ ሜድያ ኔትወርክ ነመስግን ማለት እዩ። ቀጺለ ኸኣ ከምዚ ኣቦይን ኣደይን ዝበልዎ እቲ ኣጀማምራ ማለት እዩ ናይ ደሴት። ደሴት ንሕና ሰለስተ ወዳት እሳ ሓንቲ ጓል ብምንባራ ኣብቲ ገዛ ኩሉ ናይ ኩሉ ዓይነት ምንክብኻብ እያ ዓብያ ማለት እዩ። ብፍቕሪ፣ ብሓልዮት፣ ብኩሉ ነገር ማለት እዩ። ናትና ጥራይ ዘይኮነስ ናይ ሙሉእ ቤተሰብ ማለት እዩ። እቲ ዝነበረ ትምኒት ገለመለ ምስ ሰመረሲ ዳርጋ ናይ ኩሉ ሰብ ዓይኒ ኣብታ ቆልዓ እንታይ ድበሃል ገብር ነይሩ ማለት እዩ። ብድሕሪኡ እዚ ኣካይዳ ገሊጾሞ ስለ ዝኾኑ ምድጋም ጽቡቕ ኣይኮን። ኣብቲ ናይ ስፖርት ግን ኣብቲ ደሴት ትዓብየሉ ወይ እቲ ናይ ስፖርት ድሌታት ኣብ ውሽጣ ክንጸባረቐሉ ኣብ ዝጅምረሉ ዝነበሩ ግዜ ኣነ ተጻዋታይ ናይ ኣልታሕር ነይረ። ሕጂ እቲ ዝነበረ ናይ ስፖርት ኣብቲ ገዛና ውዕውዕ እዩ ነይሩ ብጣዕሚ። ማለት ኣብቲ ኣልታሕር ኣትየ ዝጻወተሉ ዝነበርኩ ግዜ ኣብቲ ጽቡቕ ግዜ ዝነበረሉ ናይ ኩዕሶ እግሪ ይመስለ ዝነበረ። እቲኣ ቆልዓ ከኣ ብኡ መጠን እቲ ፍትወት ናይ ስፖርት ኣብ ውሽጣ እንዳዓንበበ እንዳዓንበበ ከይዱ ማለት እዩ። ደሓር ተቐዳዲማ ሽዑ እንታይ ክትገብር ጀሚራ? እቲ ኣነ ዝጥቀመሉ ዝነበርኩ ዕጥቅታት ገለ መለ ገለ ከምዚ ጌራቶ ናብ ኩዕሶ ናብ ገለ ናብ ገለ ክትከይድ እያ ጀሚራ ነይራ ማለት እዩ። ሕጂ እሱ ከኣ ኣነ ብውልቂ ማለት እዩ ካብ ስድራ ወጻኢ ኣብቲ ኩዕሶ ኣትያ ክትጻወት ኣይደልን እየ ነይረ ኣነ። ሕጂ ኣብቲ ናይ ኩዕሶ ምጽዋት ዝኾነ ዓይነት ድልየት ዝነበራ ብናተይ ብናይ ውልቀይ እንታይ ዝበሃል ማለት እዩ ኣብ ኩዕሶ ዝበሃል ዝኾነ ዓይነት ምትእትታው ከይትገብሪ፣ እዚ ካልሲ እዚ ጫማ ገለ ንዓኺ ኣየድልየክን እዩ፣ ኣብ ትምህርትኺ ጽዓሪ፣ ኣብ ትምህርትኺ ከምዚ ግበሪ ኢና ንብላ ኔርና። ምኽንያቱ ከምቲ ሓንቲ ጓል ምስ ምዃና ገለ ኣብቲ ናይ ወለዲ ድልየት ናይ ዕላማ እታ ሓንቲ ጓል ንባዕሉ ኣብቲ ናይ ገንዘብ ትምህርቲ ኣትያ ትመሃሮ ዘላ እቲ ኣብኣ ደለና ክስታይ እዩ፣ እቲ ኣብኣ ደለና ፍቕሪ ናይቲ ስድራ ብድሕሪኡ ኸኣ ናባና ማለት እዩ። ሕጂ ብናይ ስፖርት ነገራት ክትኮላለፍ ኣይደልን ነይረ ማለት እዩ። ሽዑ ከምዚ ትብሎ ናይ ቤት ትምህርትታት ተጀሚሩ ናብ ቮሊቦል ትኸይድ ሓንሳብ ጸኒሓ እውን ናብ ባስኬት ብድሕሪኡ ሽዑ ኣብ መጨረሻ ኣብቲ ናይ ፍረ ሰላም ናይ ብሽክለታ ምስ ተሰኣነ ኣብ ብሽክለታ ምስ ጀመረት እስማዒል ዝበሃል ብሽክሊስታ እዩ እታ ብሽክለታ ንመጀመርያ ግዜ ሂብዋ ማለት እዩ። ኣብቲ ናይ ቤት ትምህርቲ ጌራ ተዓዊታ። ሕጂ እቲ ዓወት ከምዚ ንዓናስ በቃ ከምዚ ዜና እዩ ከምዚ ኣቦይ ዝበሎ ማለት እዩ። ደሓር ሽዑ ኣብዚ ናይ ዲቪዥናት ናይ ማውንቴን ምስ ተጀመረ ክንሪኣ ኣለኒ ገለ ኢለ ኣነ ምስ ፋዘር ምስ ኣቦይ ተዘራሪብና ማለት እዩ። ከይደ ተራእኽዋ ስኒ ብጣዕሚ በቃ ኣሰንባዲ ዝኾነ ብቕዓት በኹሪ ዓይነይ እዩ ንዓይ በቃ ክገልጾ ኣይክእልን እየ ብቓላት። ካብ ብሽግለታ ኣተሃሳስኣ ድዩ ብሽግለታ ምልከት ናይ ብሽግለታ ድዩ በቃ ብጣዕሚ ፍሉይ ዝኾነ ብቕዓት ስለ ዝረኣኹላ መጽየ ሽዑ ኣብ ገዛ ከምዛ ኣቦይ ዝበላ በቃ እዛ ቆልዓ ግድን ከነተባብዓ ኣለና፣ ግድን ኣብ ድብጻሕ ክትበጽሕ ኣለዋ፣ በቃ እቲ ንኽእሎ ደበለስ ክንገብረላ ኣለና ኢለ ኣብ መደምደምታ በጺሐ። ንፋዘር ብኸምኡ ተረዳዲእና ነታ ቆልዓ ከኣ ኮፍ ኣቢልና ከምዛ ኣቦይ ዝበላ ጌርና ማለት እዩ። ደሓር ሽዑ እንታይ መጽዩ ብሽግለታ ሓንቲ ስድራ ኮይንካ ወይ እንታይ ዝበሃል ከቢድ እዩ ንኽትኣልዮ ንኽትኣሽሙ ንኽትገብሮ። እታ ብሽግለታ ወላ ተገዚኣ ምስ መጸት ናይ ማውንቴን ብድሕሪኡ ዝመጽእ ወጻኢታት ወላ ካብኡ ዝገደደ እንዳኸበደ እንዳኸበደ እዩ ዝኸይድ። ሶ ነዛ ቆልዓ ክንሕግዛ እንተኾይንና ኣነ ኣብቲ ስፖርት ስለ ዘለኹ ከማይ ስፖርት ዝፈልጡ ናብ ብሽግለታ ድዩ ናብ ገለ ገለ ከኣ ገለ ገለ ሰባት ስለ ዝፈልጥ ናይ ግድን ገለ ክገብር ኣለኒ ኢለ ኣብዚኣ ነይሩ ሳሙኤል ኣልፋ ዝበሃል ንዕኡ ይነግሮ። እሱ ምሳይ ከይዱ ኣብቲ ኣብዚ ኤክስፖ እያ መብዛሕትኡ ግዜ ዝገብሩ ነይሮም ንሪኣ። እሱ ከኣ በቃ ግደፎ ብታሕጓስ ክነግረካ ኣይክእል በቃ ፍሉይ ዓይነት ብቕዓት እያ በቃ ተርእየካ። ብድሕሪኡ ሽዑ ኣድሓኖም ዝበሃል ኣሎ መሳርሕተይ ምስ ኣማኑኤል ምስ ናትናኤል ገለ ጽቡቕ ርክብ ስለ ዘለዎ ኣብ ስራሕ ከኣ ጽቡቕ ስለ ንፋለጥ ንዕኡ ከኣ ሒዘዮ መጽየ በቃ እዚኣ ሓፍተይ እያ ንዓ ረእያ እንታይ ክትሕግዝዋ ትኽእሉ ኢለዮም። እሱ እውን ምስ ረኣያ ብጣዕሚ ተደኒቑ ብኡ መንገዲ ሽዑ ናብ መጀመርያ ኣማኑኤል ዕጥቂ ኣምጺላ ማለት እዩ። ከምኡ እንዳበለት እንዳዓበየት ክትከይድ ከላ ኣኪለ ሽዑ ኣብ በሪኽ ኣትዩ ምስ ሓዛ ትዕቤታ ሕጂ በቃ ብኸምኡ ብኸምኡ እንዳተዓቀነ ይኸይድ። ደሓር መጀመርያ ከምዚ ክትስርት ከለኻ ይኸቢድ እምበር ምስ ሰረትካ ብዙሕ እንታይ ዝበሃል እዩ ዘሎ። ሕጂ ኣብቲ መጀመርያ ተኣሽሙ ትገብሮ ነበረት ከምዛ ኣቦይ ዝበለ ኣጆኺ በርትዒ መጀመርያ እንዲ ዝረኣ ከምዚ ኣሎ ከምዚ ኣሎ ከምዚ ኣሎ ንብላ ነርና ማለት እዩ። ብኸምኡ መንገድታት ብዙሕ ግዜ እንታይ ትበሃል ትኸውን ነራ። ከም ፍሉይ ኣነ ኢለ ትገልጾ ማለት እዩ። ኣብ መጨረሻ እዚ ናይ ሓደጋ እዩ። እዚ ሓደጋ ከምዚ ኣቦይ ዝበለ ብዙሕ ግዜ ደጋጥማ ነይሩ። ብዙሕ ግዜ ደጋጥማ ነይሩ። ኣብታ ዝወደቐትላ ሰዓት ጎይና ትበፅሕ። ሕጂ እቲ ዝኸበደ ብጣዕሚ ከቢድ ከቢድ ሓደጋ ሰለስተ ግዜ ነይሩ። መጀመርያ ኣብ ሕፅኖት ከለኹ ማለት እዩ በዓል ኣቦይ ጋሕቴላይ ታዕሊም ከይዶም ነይሮም። በዚ ተኣሽሙ ሓሊበት ከይደ ሽዑ ናይ መጀመርያ ማህረምታ ማለት እያ። እዚኣ ስና ተጨሊፋ ፀኒሓትኒ። ምስ ረኣኽዋ በቃ ሰንቢደ ብውሽጠይ። ግን ከዓ ሽዑ እንታይ ኢለያ ተሲ ኣጆኺ እንታይ ኾንኪ ገለ ኢለያ ማለት እዩ። እሳ ሕጂ ክትበኪ ፀኒሓ ምስ ረኣየት ሕጂ ሰንቢዳ። ተሲ ኣጆኺ ዝረኣ እሞ እንታይ ኣሎ ካልእ ከማን ኣሎ ኣጆኺ ዝረኣየና ኣይኮይኑ ገለ መለ ገለ ኢለ መቸም ካብኣ እዛ ቁስላ ድርዝ ድርዝ ኣቢልና ተሰኪመያ መፅየ። ኣደያ ፀኒሓ ሰንቢዳ ገለ ገለ ትብለን ግድን ካልእ ከማን ኣሎ ገለ መለ ገለ ብላ ምሻ ኣሎ። ሕጂ ከፍርሓስ ኣይደለኹም። እቲ ናታ ድሌትስ ግድን ክቕፅል ኣለዎ። ብኮሚታት ወዲ ኮሚታት እንተ ደኣ ረኽሚሽካያ እንተ ደኣ ኣብ ስድራ ከዓ ከም ሳፖርት ጌርካያ እቲ ፍርሒ እንተኣትዩ ከቢድ ምዃኑ ስለ ዝፈልጥ ኣነ ማለት እየ በቲ ስፖርት ስለ ዝሓለፍኩ ማለት እዩ። እሳ ከምኣ ጌርና እንታይ ትበሃል ንገብራ ትፈልጥ ኣብ 4 መዓልቲ ገለ ወላ ንዓይ ገሪምኒ ኣብቲ ገዛ ዝነበርኩስ ጥዕይቲ ኮይና መፅያ ሽዑ። እንታይ ደኣ ተበልኳስ ካብ ሽግለታ ክወስዳ እየ ትብለኒ። ካብ ሽግለታ ሕጂ ገዛ ወላ ከይርዋ ይሓበያ ማስ ብጣዕሚ እያ ከምዚ ተኣሽሙ ኮይና ነይራ። እታ ሽግለታ ክወስዳ ናበይ ክትወስድያ ተዕርየ ሕራይ በል ንዕናይ ከታርፋስ ኣይደልን ኢኻ። ኣብታ እንዳ ችሊስታ ንወስዳ ኣብ ሰሙናስ ካልኣይ ግዜ መይሳ ብሽግለታ ተሰቒላ ክትከይድ ጀሚራ ማለት እዩ። ሕጂ እቲ ስንባደ መጀመርያኻ ስንኻ ትስበር ገለ ገለ ንኩሉ ተፃዊራቶ ብዓብዩ ከዓ እቲ ዕላማ ስለ ዘሎ ማለት እዩ። እቲ ካልኣይ ዝኸበደ ቅድሚ ዓመትን ገለ ንኸውን ከዓ ኣብዚ ናይ ማዕረባ ትሬን እንዳሰርሐት ማኪና ልክዕ ከምኡ ሃሪማታ ማለት እዩ። ብጎበያ ፀዲፋ ንእሽተይ ሑፃ ሒዛታ እቲ ዝኸበደ ሓደጋ ይሱ ነይሩ። ግን እቲ መዓልቲ ስለ ዘይተወድአ ከምኡ ከዓ ዘሰይ ወፂኣ ማለት እዩ። እቲ ቁስላን ገለ መሊኣን ገለ ሕጂ ኩሉ ሻዕ ስንባደ ኣብ ውሽጣ ክኣቱ ከም ዘይብላ ጥራይና ንገብራ ንሕና። ምክንያቱ ዝኾነ ነገር ክትበፅሖ ተኮይንካ ግድን ዋጋ እንዳኸፈልካ ምዃኑ ስለ ዝኾነ እቲ ናይ ስድራ ሓይሊ ወይ እቲ ናይ ስድራ እንታይ ይበሃል ብዓብዩ ከዓ ኣደይ ኣላ ኣብዚ ነቲ ቁስላ ዋላ እንዳደረዘት ኣጆኺ እያ ትብላ። ምክንያቱ እንተ ደኣ እሳ ዝኾነ ናይ ከምዚ በቃ በዓል ፈልጥ ግደፍዮ ገለ መለ ገለ ኣብ ውሽጣ እንተ ደኣ ድኻም ሕምቀት የእቲኻላ እታ ቆልዓ እውን ዘይክትዓቢ ስለ ትኽእል ኩሉ ሻዕ እቲ ሕማቕ ነገር ኣብ ውሽጥና እንዳገበርና ቃጆ ዝረኣ ደሎ እንዲ መስበርቲ ኣሎ ገለ ኣሎ ካልእ ከማን ኣሎ ምዝላፍ ኣሎ ምማት ገለ እንዳበልና ኢና ንኸይድ ነርና ማለት እዩ። እቲ ሓይሊ ናይ ስድራ ማለት እዩ። ብኡ ከዓ እንዳዓብየት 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 ናብዚ ኣብዚ ደረጃ እዚ በፂሓ ማለት ልዕሊ ኩሉ ግን ከምዚ ኣደይ ዝበለቶ ብጣዕሚ ሃገራዊት ብጣዕሚ ሃገራዊት። እሞ ናባኻ ከዓ ክንመፅእ ሄኖክ ምዕባያ ንደሴት ኢኻ። እስከ ካብዚ ክጥቀስ ፀንሐ ወፃኢ ሳኽ እንታይ ትብለና? ንደሴት ከመይ ትገልፃ? ሕፅር ኣቢልካ እቲ ዝነበራ ክእለት፣ ብቕዓት ኩሉ ብፍላይ ኣብዛ ዓውደ ስፖርት ክሳዕ መስዋእቲ ዝኸፈለትሉ እንድዩ ቀሊል ነገር ኣይኮነን። ብሕፅር ዝበለ ኸስኻ እንታይ ትብለና? ወሱ ሓቅኹም ኣለኹም ዶ ደሴት ግን ካብ ማንቴና ትሒዛ ኣነ ከመይ መጠንኮ ውድድር ክትገብር ርእያ ኣይፈልጥን እንዴ ርእያ ብዙሕ ስለ ዘይፈልጥ ግን ኣብዚ ገዛ ካብ ማንቴና ትሒዛ ክትብገስ ከላ ወናጮ ሒዛ ትመፅእ። ወናጮ ሒዛ ክትመፅእ ከላ ኣንታ ሓፍትኻ ከም እንዳገበረት እሳ ሓንቲ መዓልቲ ርኢኻ ኣይትፈልጥን ይብሉኒ። ወናጮ ሒዛ ትመፅእ እታ ቆልዓ ብፅሪታ ከላ ጠፊኣ። ወላ ሓንቲ ሕማቕ ኣይትፈልጥ፣ ተንኮል ኣይትፈልጥ፣ ገለ ኣይትፈልጥ። ኣብ ነፍሲ ወከፍ ደገ ክትከይድ ከላ ምስኣ ዘለዋ መሓዙታ ገለ መለ ሓገዝ ትኾነላ ከምቲ ንሳ ካብ ሰብ ተደጊፋ ዝዓብየቶ ዕጥቅታት ገለ መለ እንዳተሰከመት እያ ትመፅእ ነይራ። እንደ ናታሲ ራይ ናባኻ ክንምለስ ኪዳነ ተኸስተ ኣብዚ ደረጃ እዚ ክትበፅሕ እያ ዝብል ግምት ነይሩ እኳ ዶ? እዋ ልክዕ እዩ። ሓደ ስራሕ ክትሕዞ ከለኻስ ራእይ ክህልወካ ኣለዎ። ከም ውልዶ ንእሽተይ መጠን ኣብዚ ሕጂ በፂሓቶ ደረጃ በዚ ዘላቶ ዕድመ ክትበፅሕ ኣይትፅበዮን ኢኻ። ኣዝዩ ቁልጡፍን ናህሪ ዘለዎን እዩ። እዚ ናብ ዋንጫ ኣፍሪቃ ክትከይድ ተባሂላ ዝተሓረየትሉ ግዜ ጓል 17 ዓመትን 6 ወርሕን እያ ነይራ። ናብዚ ንክትበፅሕ እንታይ ውፅኢት ነይሩ እንተልካኒ፣ ኣብ ዞባ ማእከል ሓደ ደመስከረቶ ጉዳይ ነይሩ። እቲ ኣብ ዞባ ማእከል ዘመስከረቶ እንታይ እዩ? ኣብ ውሽጢ እቲ ውድድር ድሕሪ ናይ ሓሙሽተ ዙርያ ጉዕዞ፣ ሓሙሽተ ዙርያ ምስ ከደት፣ ንብምሉአን መወዳድርታ ገሊፋ ካብ ውድድር ምስ ኣውጽኣተን እዩ እቲ ናታ ብቕዓትን እቲ ራኢን ተራእይዎ ንኹሉ ሰብ። 20 ዙርያ ብድሕሪኡ በይና እያ ዜራቶ። እዚ 20 ዙርያ እዚ ክትዘሮ ከላ ልክዕ ከምቲ መጀመርታ ትኸዶ ነበረት ከይቀነሰት ንኽትከይድ እውን ምትብባዕ ተገይሩላ። በቲ መሰረት ምትብባዕ ከኣ ልክዕ ከምኡ እናገበረት ከኣ ግዜ ከይተጉድል እናሓለናያ ኣብኡ እቲ ማይክሮፎን ገለ ወፈያ እንዳገበርካ እንዳተባባዕካ ንእሽተይ ንእሽተይ ከኣ ቴክኒካዊ መግለጺ እናሃብካ እዩ ዝካየድ ነይሩ። ኣብነት ኣብኡ ብዙሕ ገልጽዎ እዮም። በዓል ጎስጓስን ሓበሬታን ሳንዲያጎ ኣሎ። እሱ ብምሉኡ ነቲ ናይ ሽዕኡ ህሞት እናገለጸ እናተባብዐ እዩ ዝያዳ ዝገልጽ ነይሩ። ሕጂ ኣብዚ ምስ ተራእየ ብድሕሪኣ ዋንጫ ኣፍሪቃ ኣላ። ደሴት ዕድመ ኣይኮነን። ሃገርና እውን ትሕቲ 18 ዓመት ወዲቡ ኣይፈልጥን እዩ። ምኽንያቱ ብብቕዓት ስለ ዘየንጸባረቐ ስለ ዘይፈልጥ ከኣ። ኣሰልጣኒ ሳምሶም ሰሎሞን ግን ንብቕዓታን ኩሉ ተበግሶኣን ድሌታን ኩሉ ደሚሩ ሪኡ፣ እዛ ቆልዓ እዚኣ ኣገዳሲት እያ። ማዳልያ ከተምጽእ ትኽእል እያ። እንታይ ዓይነት ማዳልያ ተምጽእ እሱ ክገልጽ ኣይክእልን እዩ። ማዳልያ እዚ ኸኣ ምብራኽ ናይ ሃገራዊት ጋንታና ኣብ ዓለም ኣብ ዋንጫ ኣብ ኣፍሪቃ ስለ ዝኾነ ክንወስዳ ኣለና እናበለ ኣብቲ መወዳእታ በጺሑ ክትከይድ ከም ዘለዋ ተገይሩ። ኣርባዕተ ሓሙሽተ መዓልቲ ንኽብገሱ ክተርፋ ከሎ እያ ደሴት ተነጊራ። ክሳዕ ሽዕኡ ግን ትፈልጦ ነገር የብላን። ውድድር ዋንጫ ኣፍሪቃ ከም ዘሎ ግን ትፈልጥ። ክኸይድ ኣለኒ ዝብል ስምዒት ከኣ ኩሉ ግዜ ኣለዋ። በየናይ መንገዲ ክትከይድ ግን ስለ ዘይትፈልጥ፣ ንውድድራታ ነቲ ዘለዋ ቅሩብነት ግን ኩሉ ግዜ ትዳሎ ነይራ። ዋንጫ ኣፍሪቃ ከይዳ፣ ንሕና እውን ከም ወለዲ ስኽፍታ ኣለና ኣብ ዕድሚኣ። ትፈልጦ ነገር የለን፣ ንእሽተይ እያ። ግን እቲ ምትብባዕ ኩሉ ግዜ ኣይተርፍን እዩ። ኣጆኺ፣ ኣብ ዝኸደት ከይድኪ ዘጋጥመኪ ጸገም የለን፣ ከምዚኣ ግበር፣ ከምዚኣ ግበር እናተባህለት ትኸይድ። ሎሚ ኣፍሪቃ ኣለኺ፣ ጽባሕ እውን ኤውሮጳ ክህሉ እዩ፣ ጽባሕ እውን ካልእ ክህሉ እዩ። ስለዚ ራኢና ኩሉ ግዜ ክትበጽሖ ትኽእል ምዃና ንፈልጥ ኢና። መዓስ ትበጽሕ ግን ዝኾነ ሰብ ርዱእ ኣይነበረን። ከምዚ ኮይኑ ኣብ ዋንጫ ኣፍሪቃ ሩዋንዳ ምስ ተሳተፈት መጀመርታ ክሮኖሜተር እያ ገይራ። ኣብ ክሮኖሜተር ጉዕዞኣ እናጓዓዘት ከላ ሕጂ ኢትዮጵያውያን ኣለዋ፣ ደቡብ ኣፍሪቃ ኣላ፣ ማውሪቲሽ ኣለዋ፣ ካልኦት እውን ኣለዋ። ኣብቲ ተሳትፎ ትሕቲ ዕድመ ስለ ዝኾነት እሞ ኸዓ በይና ስለ ዝኾነት ንሃገራ ወኪላ ክትጻወት ከም ውልቀ ሰብ እምበር ውክልና ናይ ሃገር ኮይና ብጋንታ ደረጃ ኣይትሳተፍን እያ ኢሎሞም። ኦኬ ደሓን ገለ ተባሂሉ ኣብቲ ክሮኖሜተር ትገብር። ክሮኖሜተር ሕጂ ምስ ጀመረት ነተን ቅድሚኣ ዘለዋ ሰለስተ ኣርባዕተ ኣርኪባ ቀዲማተን እያ ትኣቱ። ክሮኖሜተር ከምዚ ክትገብር ቀሊል ኣይኮነን። ግን እቲ ተበግሶ፣ እቲ ናህሪ፣ እቲ ድልየት ኩሉ ስለ ዘሎ ብጀካ ምዝዋር ንቕድሚት ካሊእ የለን። ኣሰልጣኒኣ ደድሕሪኣ እንዳኸደ ማይክሮፎን ገይሩ ደሴት መጋዝ ኣውርድዮ፣ ደሴት መጋዝ ስቐልዮ፣ ኣብ ኣንጎሎ ተጠንቀቒ ሸተት ከይትብለኪ ከምዚ ግበሪ እናበለ እዩ ዝጓዓዝ። ሕጂ ነሓስ ኮይና ኣላ፣ ሕጂ ብሩር ኮይና ኣላ፣ ወርቂ ኮይና ኣላ ደሴት፣ ወርቂ፣ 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 ሕጂ ከም ድላይኪ ዘውሪ፣ ከምኡ እናበለ ኣብ መወዳእታ በይና ኣትያ ወርቂ ኸኣ ተሸሊማ። እዚኣ ናይ መጀመርታ ኣብ ሩዋንዳ ከይዳ ወርቂ ቀዳመይቲ ወፂኣ ወርቂ ተሸሊማ ብጋዜጠኛ ኣልኣዛር፣ እዚ ኣማኑኤል ኣልኣዛር ብኡ እየ ዝሰምዓ። ብጣዕሚ እየ ኣነ ገሪምኒ። ኣሰንባዲ ዓወት እዩ ነይሩ። ከምኡ ኣይተጸበናን። ዋእ፣ እሞ እቲ ኣፍሪቃ እውን ደሓን ክትመጽእ እያ እዛ ቆልዓ። ጽባሕ እውን ካልእ ክትገብር እያ ኢልና፣ ድሕሪ ሳልስቲ ኸኣ ከም እንደገና ናይ ጽርግያ ገይራ፣ ናይ ጽርግያ ኸኣ ከምኡ በብዝጥዕማ መንገዲ መጀመርታ ምስ ኢትዮጵያ ተሰማሚዓ ነተን ካልኦት ሃገራት ከም ዝወጻ ገይራተን። እዚ ሓደ ብልሒ እዩ። ምክንያቱ ደዋጻ። ሕጂ ኢትዮጵያውያን ምስኣ ምስማዕ እውን እንታይ እዩ? ሓንቲ ንሳ ስለ ዝኾነት፣ ነዛ ሓንቲ ከኣ ኣርባዕቴና ክንስዕራ ንኽእል ኢና ኢለን እየን ተሰማሚዐን። ድሕሪኡ እሰን ምስ ወጻ፣ እሰን ምስ ተበተኻ፣ እሞ ንኺድ ንቐጽል ከኣ ሕጂ ገለ ምስ በለተን፣ ኣብ ገለ ዓቕሚ ምስ በጽሐት፣ እተን ደቂ ጋንተአን ይቋራረጻ ስለ ዘለዋ፣ ኖ፣ ንሕና ደኣ ከመይ ጌርና ንኸይድ ሕጂ ደኣ ደቂ ጋንታና ክንጽበ ኢና ገለ ኢለንኣ። እዚ ምሉእ ብምሉእ ስለ ዘረጋገጸት ጓል፣ ኣብ ሓንቲ ዓቐበት ንሓንቲ ትግልፋ፣ ኣብ ካልኣይቲ ዓቐበት ነታ ካልኣይቲ፣ ሳልሰይቲ ዓቐበት ነታ ራብዐይቲ እናገበረት መወዳእታ በይና ወጽያ። በይና ወጽያ ነዚ ኩሉ ጽርግያ ወዲኣ ከኣኒ ኣብ ናይ ጽርግያ ከኣ ቀዳመይቲ ኣትያ ብጣዕሚ። ናባኻ ክመጽእ ወይዘሮ ተበርህ፣ ብሽክለታ ይኹን ቅድድም ብእግሪ ይኹን ኩዕሶ እግሪ ይኹን ኩሉ ንሓደጋ ዝተቓልዐ እዩ። ከምዚ ዝጠቐስኩሞ እውን፣ ብፍላይ እዛ ናይ መወዳእታ ህይወታ ዝሰኣነትላ እውን ሓደጋታት ኣጋጢምዋ እዩ። እስኺ ከም ወላዲት መጠን በቲ ሓደ ወገን ድሌት ናታ ትርእዮ ኣለኺ፣ ናታ ብቕዓት ትርእዮ ኣለኺ፣ በቲ ሓደ ወገን ከኣ ንሓደጋ ዘቃልዕ ኩነታት እውን ከጋጥም ከም ዝኽእል፣ እስከ እዚ ክልቲኡ ብምንጽጻር ከመይ ነይሩ እቲ ስምዒታትኪ? ንደገ ክትገይሽ ከላ ይኹን ኣብ ውሽጢ ሃገር ትገብሮ ውድድር? መቸም ወፊራ ስጋብ ትኣቱ ደሴት ኩሉ ግዜ ኮፍ ኢለ እየ ዝጸንሕ ኣብ ገዛ። ኩሉ ግዜ ወፊራ መጺኣ እዛ ካንሸሎ ተቐልቂላ ስጋብ ትመጻኒ ኣብ ዝኾነ ይኹን ኣይከይድን እየ። ኣብ ዝኾነስ ኣይወጽእን እየ በቃ። ኩላ ነገር። ሕጂ ደስ ማማ ወፊረ ቀልጢፈ ትረኒንግ ገይረ ክመጽእ እያ ትብለኒ፣ ግን እንተ ደንጉያ ኣብቲ ሰዓታት እውን ካብቲ ትመጾ እንተ ደንጉያ ኩሉ ግዜ ኣብ ሻቕሎት ኣለና። ኩሉ ግዜ ከም ወላዲት ኩሉ ግዜ ድሻቐል። ስጋብታ ገዛኣ ትኣቱ ኮፍ ኢላ ምሳሓ ቀሪበላ፣ ተሓጻጺባ ምሳሓ ቀሪበላ ኮፍ ኢላ ስጋብ ነዕልል ኩሉ ግዜ ቅስንቲ ኣይኮንኩን ኣነ። መጺኣ ምሳሓ ቀሪበላ ምስ ዓረፈት ገለ ይውጻእ እንተሊኒ ወጽእ፣ ወጽየ እውን ዳርጋ ቅስንቲ ኣይኮንኩን፣ በይና ስለ ዝገድፋ ኣብዚ ገዛ ኩሎም እዞም ቆልዑ ፋሕፋሕ ኢሎም ስለ ዝወፍሩ ተሽሚ እየ ዝገብራ። ድሕሪ ምስ ወጸት ዝገለገለ እንተሊኒ እየ ዝበጽሕ። እንተዘይኮይኑ ደሴት ኩሉ ግዜ ብፍላይ ጸወታ እንተልይዋ ኣብ ሬድዮ ኮፍ ኢለ እየ ዝከታተል፣ ኣብ ቴሌቪዥን ኩሉ ግዜ ይከታተል። ትተዓወት ኣይትተዓወት ኩሉ ግዜ ኣብ ገዛ ኮይነ ቴሌቪዥን ይከታተል። ኩሉ ግዜ ከዓ ዕውትቲ ኮይና እያ ትመፅእ። በቃ ኣነ እዚ ኣዝዩ ይሕጎስ። በቃ ሞራል እውን ህባ እየ። ኣጆኺ እዛ ጓለይ፣ ንሕና ከማን ከርተት ኢልና ኣቲና ኣብዚ፣ ኣካብ ክንደይ ሽግር ሓዊ እንዲ ኣነ ኣትየ፣ ኣብዚ ብህይወተይ ኣትየስ ንዓኹም ወሊደ የዕብየ ከማን ኣነ እኳ ዕድለኛ እየ እየ ዝብላ። ስለዚ ኣጆኺ ኣይትሕመቒ። እዚ ቁስሊ ምስሊ ብዙሕ ተሃሪማ እያ ትመፅእ። ባዕለይ ሓፃፂበ ኩሉ ነገር እየ ዝኣልያ። ሕክምና እውን ብዙሕ ኣይትኸይድን እያ፣ ኣይምሰዳን እያ። ኣብዚ ባዕለይ እየ ዝሕክማ። ሓኪመ ሓፃፂበ የሕውያ። ኣብ ውሽጢ 3 4 መዓልቲ ሓውያ ሽግለታ እያ ትስቀል። ቀልጢፉ እዩ ድሓዊ እቲ ቁስላ እምበር ከምቲ ትህረሞ ከቢድ እዩ ናይ ደሴት። ድሌት ስለ ዘለዋ ግን ክገብር እየ ስለ ትብል ግን ኩሉ ግዜ እንተሊ ኣይግድሻን። ቀልጢፋ እያ ትርስዖ ኩሉ ነገር። ብዙሕ እንታይ ሽሙ ትገብርን እያ። ስለዚ ደሴት፣ ኣነ ብደሴት መቸም ብዙሕ ከቢድ እዩ ደሴት፣ ኣነ ከብደኒ በቃ ደሴት። ዩራን ናባኻ ክመፅእ፣ ብፍላይ ፍሉይነት ኣብዚ ዓውዲ ስፖርት ናይ ደቂ ኣንስትዮ ብፍላይ ኣብ ብሽክለታ ከምቲ ትፅቢት ዝግበረሉ ኣይኮነን። ብዝሒ ይትረፍ ዶ ኣብ ቅድድም ኣብ ከምዚ ዝኣመሰለ ደረጃ ክበፅሓ ደቂ ኣንስትዮ ሃገርና፣ ዋላ ኣብዚ ንሪኦ ሕጂ እውን ዋላ ምስ ናይ ኮሮና ምምፃእ ተጠቃምነት ብሽክለታ ኣብ ደቂ ተባዕትዮ እዩ ዘሎ። ጌና ኣብ ደቂ ኣንስትዮ ከምቲ ዝድለ እውን የለን። እቲ ፍሉይ ዝገብሮ ከዓ ናይ ደሴትካ ንሱ እዩ። ካብተን ሒደት ብሓንሳእ ኣብ ኣባል ሃገራዊት ጋንታ ቅድድም ብሽክለታ ኮይና ካብኡ ወፂያ ብደረጃ ኣፍሪቃ ብደረጃ ኤሮጳ ከይዳ እዚ ዝመሰለ ዓወታት ምምዝጋባስ ቀሊል ኣይኮነን። ክሳብ ክንደይ ኣብነት ትኸውን ትብላ ንኻልኦት? እወ፣ ናይ ብሓቂ ማለት ሞዴል እያ ደሴት። ወላ እዘን ተቐዳደምቲ ሕጂ ብሰንኪ ደሴት ማለት እዩ ምስ ኩለን ጽቡቕ ርክብ እዩ ዘለና። ተዕልል ኢኻ። እታ ሓንቲ ተስፋና ጠፊኣ እየን ድብላ ሕጂ ወላ እዘን ቆልዑ ማለት እዩ። ደሴት በቃ ናይ ብሓቂ ሞዴለኛ ነይራ። ኩሉ ሻዕ ኣብ ጻዕሪ፣ ኩሉ ሻዕ ኣብ ድኻም፣ ግን ከኣ ራእይ ዘለዋ ተቐዳዳሚት እያ ነይራ። ማለት ብኣና ብስድራ ማለት እዩ። እቶም ሰብ ሞያ ከኣ ብናቶም ሞያ ክስታይ ክገብርዎ ይኽእሉ። ንዓና ግን በቲ ንሕና ንሪኦ ኮርሶ በቲ ገለመለ ማለት እዩ። ናይ ብሓቂ ንዓ ዘይትድገም ዘይትድገም ኢና ንብላ ማለት እዩ። ግን ከኣ እንተ ደኣ ናይ ብሓቂ ተሰሪሑ ከኣ ኣብ ተኣሽሙ ክመጻ ክእል እያ እምበር ደሴት ናይ ብሓቂ ሞዴል እያ። ሞዴል ናይዘን ተቐዳደምቲ ብሽክለታ እያ ክትብላ ትኽእል ብኹሉ ነገር ማለት እዩ። ብሽክለታ ተሰቒልካ ምዝዋር ጥራይ ዘይኮነ ዲሲፕሊን ኣሎ፣ ኣኽብሮት ሰብ ኣሎ፣ ፍቕሪ ማለት ምስ ሰባት ፍቕሪ ኣሎ። እዚ ክፍኣት፣ እዚ ንወዲ ክስታይካ ገለ መለ ገለ ንደሴት ወላ ሓንቲ ደይምልከታ። ደሴት ወላ ካብታ ደይብላ ደይብላ እያ ተማቒላ እንታይ ዝበሃል ትገብር ማለት ሲ፣ ዋይ እዚኣስ ፓንታሎና ኣሪግዋ ኣሎ ትብል፣ ወላ ደይብላ ከሎ ማለት እዩ። ካብቲ እሳ ለሚና ተምጾስ እያ እንዳካፈለት ተኣሽሙ ትገብር ነይራ። ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ ግን ጻዕራም እያ በቃ። በዓልቲ ዕላማን ጻዕራም እያ ነይራ ማለት እዩ። ከምቲ ዝበልኩኻ እዩ ማለት ዘረባ ምንዋሕ ትርጉም የብሉን ዶ፣ ሞዴል እያ ነይራ፣ ሞዴል ናይዘን ንኣሽቱ ኣሕዋታ። ሕጂ ኸኣ ናብ ኣሞታታን ሓወቦኣን ክንሰግር ኢና። ወይዘሮ ኣለም፣ እስከ እስኽን ከ እንታይ ትብላና? ደሴት ንምንታይ እሞ ክገልጻ? ውላድና እንድያ፣ ሓበንና እያ፣ ባህግና እያ። እዛ ቆልዓ እዚኣ ውላድና ስለ ዝኾነት ብጣዕሚ ጉሂና፣ ሓዚንና። እንታይ እሞ ክንገብር ኢና? ፍቓድ ኣምላኽ ስለ ዝኾነ ንሕና ተወጺዖም እዞም ወለዳ ዝኾስኮሱ፣ ዘዕበዩ፣ ንሕና ኸኣ ትሕቲኦም ከኣ ንሕና ኸኣ ጉሂና ሓዚንና ኣለና። በዛ ቆልዓ እዚኣ ዝሓዘነ ሰብ የለ፣ ዝሓዘነ ኤርትራውያን፣ ዝሓዘነ ዓለም የለን። ጽቡቕ ኣበርክታ ነይሩ፣ ግን ኣምላኽ፣ ፍቓድ ኣምላኽ ኮይኑ እዛ ቆልዓ እዚኣ ካብ ቅድሚ ዓይንና ተፈልያሃና ኣላ። ሓዘን ምሳና ኣሎ። እንታይ እሞ ክንገብር ኢና? ደሴት ሓንቲ ክንገልጸላ ኣይንኽእልን ኢና። ኩሉ ሓዘን ምሳና እዩ ዘሎ። ሕራይ ኣቶ መሓሪ፣ ንስኻ እውን ሓወቦኣ ኢኻ። ደሴት ኣነ እውን ብሓንሳእ እዩ እቲ ህይወትና ነይሩ። ኣብዚ ገዛ ኢና ብሓንሳእ ንነብር። ካብ ብንእሽተያ እየ ዝፈልጣ። ከምቲ ክገልጽዎ ዝጸንሑ እቶም ወለዳ፣ ካብ ብንእሽተያ ከላ እዛ ቆልዓ እዚኣ ዝተዓጻጸፈ ቅርጺ እዩ ነይርዋ። ዝኾነ ዘሰክፋ ነገር ካልእ ነገር ኣይነበረን። ዋላ ጋሻ መጺኡ፣ ሰብ መጺኡ ገለ መለ ፈታዊት እያ። ጎያ መጺኣ ክትቅበለካ ከላ፣ እዘን ኢድካ ከምዚኣ ጌርካ ሒዝካ፣ እንታ እዋን እያ ኣብዝሓ ኮይራ ከማን ይድንጽወካ እዩ። ስለዚ ከምኡ እናበለት ክትዓቢ ከላ፣ ናብዚ ሕጂ በጺሓቶ ዘላ ደረጃ ክትበጽሕ፣ ከምቲ ኣጀማምርኡ ክብልዎ ዝጸንሑ ኮይኑ፣ ኣነ ቁሩብ ርሒቐ ስለ ዝነበርኩ ካብዚ ምስኣቶም፣ ዓሰብ እዩ ነይሩ ቦታይ። ኣብ ምክልኻል ሃገር እየ ዘለኹ። ግን ኩሉ ናይ ደሴት ትገብሮን ተብሎን ኣብዚ ናይ ብሽክለታ ብፍላይ ኩሉ ናይ ሰዓታት እዩ ዝሓልፈኒ እምበር ሓበሬታታት ኣለኒ። ብወለዲኣ ኣቦኣ ሓወይ ማለት እዩ። ቴሌፎን እናገበርና ከምዚ ኮይና፣ ከምዚ በጺሓ፣ እዚ ገይራ፣ ቅድሚ ዜና ምግላጹ ሓበሬታ ናይ ደሴት ይበጽሓኒ፣ ምስኦም እማቐሎ ማለት እዩ። ዩራን እውን ከምኡ ቀጻሊ ብቴሌፎን ስለ ንራኸብ። ሕጂ እውን ውድድር ኣለዋ። ኣብ ከምዚ፣ ኣብ ወጻኢ ሃገር ተኾይኑ ኣብ ከምዚ ሃገር፣ ኣብ ውሽጢ ዓድና ተኾይኑ ናይ ከምዚ ሻምፒዮን፣ ናይ ከምዚ ውድድር ኣለዋ። ጽቡቕ። ድሕሪ እቲ ናታ ዝኾነ ምስ ሰማዕኩ ኣነ ንደሴት ደዊለ እየ ዝረኽባ። በቲ ኣነ ክገብሮ ዝኽእል መንገዲ ሞራል የስንቓ። ካልእ ተተረፈና ኣጆኺ፣ በርትዒ፣ ጽቡቕ ኢኺ ዘለኺ። ምኽሪ ካብ ወለድኽን ካብ ሰልጠንትኽን እንዳወሰድኪ፣ እቲ ዝበሃል ዘሎ ኣብ ተግባር ምስቲ ዓቕሚ ተፈጥሮኺ ዘሎ ተጠቐምሉ፣ ከምዚ ግበሪ። ኣጆኺ። ኣምላኽ ከኣ ምሳኺ ኣሎ፣ ንሕና ከኣ ኣለና ምሳኺ እናበልኩ ሞራል እየ ዝህባ። ንሳ ከኣ ኩሉ ግዜ፣ ዋላ እውን ሓደ ሓደ ግዜ ትቕድሞም። ንወላዲኣ ንዩራን ቀዲማስ ቴሌፎን ንዓይ ትድውለለይ። በቃ ከምዚ ኮይንና፣ ከምዚ ከምዚ ኢለ፣ በቃ ቴሌፎን እዩ እቲ ሓጎስና ንቐንዝ ማለት እዩ። ሓሓሊፉ ይመጽእ፣ ኣብ ዝመጻኹሉ እዋን ኣብቲ ውድድር ዝገበረትሉ ክስታይ እውን ብሓንሳእ ኮይንና ኢና ንሪኦ። ብሓንሳእ ኣብ ገዛና ተታሒዝና ኣብኣ ኮይንና ንርኢ። ኣነ መጀመርታ ምስ ረኣኽዋ ዘምጸኦቶ ብቕዓት ምስ ፈለጥኩ፣ ምስ ረኣኹ፣ ብጣዕሚ እዩ ዝገርመኒ። ብጣዕሚ እዩ ዝገርመኒ ነይሩ። ምኽንያቱ ከምዚ እንድያ ደሴት፣ እዚ እንድያ ገይራቶ ደሴት፣ እዚ እንድያ ከምዚኣ ከምዚኣ ክብለኒ ከሎ፣ እዋእ፣ እምበር ዶ ናይ ብሓቂ እየ ዝብል ነይረ። ብኣካል ተሳቲፈ ክሪኣ ምስ ጀመርኩ ግን መሊሱ እዩ እቲ እንታይ ይበሃል፣ ዋላስ ፍሉይ ክእለት እዩ ዘለዋ፣ ተፈጥራዊ ከኣ። ፍልይቲ ሰብ እያ እዚኣ። ብኹሉ ኣመጻጽኣ ፍልይቲ። ኣብቲ ስድራና ዋላ ናይ ሰብ ድሌት ረፎ ሞት ስጋና ካልእ ሰብ ከኣ ምሳኻ ኮይኑ ገለ እንድሕር ተራኺብና፣ እዚኣ ደሴት እያ፣ ከምዚ ከምዚኣ፣ ጓል ሓወይ እያ፣ ከምዚ ኢለ ድሕር ኣላልያ፣ ኣብ ዝረኸበቶ ረኺባ ነቲ ሰብ በቃ ከይዳ ሰላም፣ ከምዚ ከምዚኣ ትብሎ። ገሊኦም ጋጊዋ፣ ከምዚ ኢሎም ስማዕ ሓወይ፣ ከምዚ ኢለ፣ ከምዚ ኢለ ትብሎም፣ ብጣዕሚ እዩ ዝገርመካ። ክፋእ ደይብላ፣ ምስ ኩሉ ዲፕሎማሲኣ ዝለዓለ ነገር፣ ኣነ ክሪኦ ከለኹ፣ በቃ ብልጽቲ ሰብ፣ ብልጽቲ እያ ኮይና መጺኣና፣ ብልጽቲ ኮይና እውን ተግባር ኣርኣያትና፣ ኣብ መወዳእቱ ከኣ ኣምላኽ ነቲ ብሉጽ ሰብ ስለ ዝደልዮ ወሲድዋ ማለት እዩ። እዚኣ ናትኩም እያ፣ ናተይ እያ ኢሉ። ንሕና ንዓና መሲላና ከምኡ ኮይንካ ኢኻ ትኸይድ ከም ሰባት ማለት እዩ። ግን ኣምላኽ ናተይ እያ እዚኣ ኢሉ ስለ ዝወሰዳ፣ ንኣምላኽና ከኣ ንሕና እቲ ጽንዓት እዩ ይለግሰልና። ንዓኻ ኣብቲ ናቱ ክብሪ የንብራ እንዳበልኩ፣ ናይ ደሴት ብዙሕ እዩ፣ ብዙሕ፣ ብዙሕ እዩ። በብሓደ ክትትንትኖ እንተኾይንካ መወዳእታ የብሉን። ምኽንያቱ ሕጂ ዩራን ኣብቲ ኣበጋግሳ ዋዕላ ቆልዓ ከምዚ እንዲያ ከምዚ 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 ምስ በለኒ፣ እዋ፣ እሞ ርኢኻ ዶ ትኸይድ? ኣንታ ኣነ ሓደ መዓልቲ ከይደ ክሪኣ ኢለሲ፣ ቅድም እስከ ክሪኣ እንታይ እዩ ዝበሃል ዘሎ ኢሉ ከይዱ ምስ ረኣያ፣ እዋ፣ ከምቲ ደየለ ነገር፣ ከምቲ ክገልጾ ዝጸንሐ ማለት እዩ። ከምቲ ደየለ ነገር ብቕዓት ኣምጺኣትከ ምስ ኣበለት፣ እዋ፣ ኣታ እዚኣ ደኣ እሞ ኢሉ ከይዱ ባናና፣ ከይዱ ማንጎ፣ ሽዑ እዩ ዝብገስ። ከምዚ ገይረ እንዴ ደኣ እሞ ኣብ ደይነበረኒ ከማን፣ ኣብ ከምዚ እትያትኒ በቃ፣ እስከ ክሪኣ ከምዚ ትበሃል ዘላ ኢለ ከይደ፣ ከምዚ ምስ ገበረት ግን፣ ሽዑ ተጓያይ ኮይኑ በቃ፣ ባናና፣ ግልምጭ በቃ፣ ወየ ይብለኒ፣ ኻላስ፣ ሕጂ እዛ ሰብ እዚኣ ተበጊሳቶ ስለ ዘላ፣ ሃየ፣ ከምዚ ዘለዎ ዓቕሚ ሰብ ከምዚ ይግበር እናተባሃልና፣ ሕጂ እቲ ቀንዲ ነገሩ ኣብ ወላዲኣ፣ ኣብ እዞም ስድራ ቤታት ናጽነት ነይሩ። ንዓ ጥራሕ ዘይኮነ ንኩሉ ሰብ ናጽነት ኣሎ። ኪዳነ ንዝኾነ ሰብ እዚኣ ክገብር፣ እዚኣ ክገብር፣ እዚኣ ክገብር ኢሉ ዕንቅፋት ዝበሃል የብሉን። እሱ እዩ ከዓ ናብዚ ነገር እዚ ንኩሉ ደብፅሓ ማለት እዩ። ኩሎም እዚኦም ደቁ እዚኦም ካብ እግሪ ተኽሎም እዮም መኪና ዝለምዱ፣ ናይ ብሽክለታ ዕድመ ተልዮም ብሽክለታ ለምዱ፣ ሓደ ነገር ክገብሩ ዝደልዩ ተኾይኖም ነፃ እዮም። እቲ ሓንጎሎም ትኽ ኢሉ ናብቲ ዝሓሰብዎ መገዲ ስለ ዝኸፍተሎም ትኽ ኢሎም ይኸዱ እሞ ኣብኡ ምኽሪ ማዕዳ እዚኣ ከምዚኣ፣ እዚኣ ከምዚኣ፣ እዚኣ ከምዚኣ እናበለ ኣብቲ ጣዕብያ ከይድ ስለ ዝነበረ ደሴት እዚ እዩ እቲ ተበግሶ በቃ። ናይ ወለዳ ነፅነት ንክትገብሮ ዝደለየት ክትገብር ከም ትኽእል ስለ ዝነበረ ኣብዚ ከምዚ ከምዚ እንዲ ባባ፣ ከምዚ ከምዚ እንዲ ማማ፣ ከምዚ ከምዚ እንዲ ገብር ገለ እዋ እሞ ከምዚ ዝነበሮ ኦኬ ኖ ዝበሃል ነገር ኣይነበረን ኣብዞም ወለዳ ማለት እዩ። ስለዚ እዚ እዩ ንደሴት ካብ ኣጀማምርኣ ጀሚሩ ክሳዕ እዚ መወዳእታ በፂሓቶ ዝነበረት ዓወታት ተገናፀፈትሉ ደገፍ ናይዞም ወለዲ እዚኦም እንትርፎ ክገብሩ ከምዚኣ ተኢሎም ኦኬ እሞ ከምዚኣ ኣላ፣ እሞ ከምዚኣ ዶ ሕሸኪ፣ ደሓን ከምዚኣ እደል ሕራይ እናተባሃለት ትኸይድ ስለ ዝነበረት ካብ ንኡስ ግዜኣ ማለት እዩ ናብዚ ደረጃ እዚ ከብፅሓ ዝኸኣለ መጀመርታ መጀመርታ ናይዞም ወለዲ እዩ። ብድሕሪኡ ኣሕዋታ ኣለዉ፣ ብፍላይ ከዓ ዮራን ማለት እዩ። ኣብ ደገ ተኺድ ኣብዚ ተሃሉ ኩሉ ግዜ ምስኣ ኣሎ። ብኢንተርኔት እንዳገበሩ እራኸቡ፣ እዝን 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 እንዳትብል ኦኬ ደሓን ከምዚ ከምዚ ግበሪ። እዚ ንባዕሉ ዓቢ ነገር እዩ ንዓኣ። ብኩሉ ነገር ሓቲታ ትስእኖ ነገር ስለ ዘይነበራ ደሴት ተፈጥራዊ እቲ ነበረ ብቕዓት ወይ ከዓ እቲ ሓይሊ ነዚ ከምዚ ዘምፅኣ ክትጥቀመሉ ክኢላ ማለት እዩ። ስለዚ ኣብ መወዳእትኡ ግን ከምዚ ኢልና ክንራኸብ ከለና በቲ ናታ ፅቡቕ ቀሊል ኣይኮነን፣ ከቢድ እዩ። ሕራይ እሞ ወይዘሮ ሳባ ተኸስተኸ? ደሴት ፍልይቲ ሰብ እያ፣ መፍቀሪት ቤተሰብ፣ መፍቀሪት ኣሕዋታ። ኣነ ከዓኒ ጓል ዝፈትዎ ሓወይ ኪዳነ ክንድቦ ክንድደ ኮይኑ ዘዕበየ ንእሽተይ ገዛና ጓል ቀሺ ተኸስተ ኮይና ዝዓበየት ንሳ ስልደ እዚ ኩሉ ዝበፅሓቶ ከዓ ኣነ ብፀሎት እየ እምበር ዝሕግዛ ርእየ እውን ኣይፈልጥን እየ። ኣብ ዝኸደቶ ግን ድውል ኣቢሉ ከምዚኣ ኮይና ኣላ ብለኒ። መድሃኒኣለም ምሳኺ ይኹን፣ መድሃኒኣለም ይሓልኺ እንተዘይኮይኑ ብዙሕ እውን ርእየያ ኣይፈልጥን። እንትርፎ ብቴሌቪዥን ብዜና እንተዘይኮይኑ ሓብሓቢት፣ ፈታዊት ስድራ ቤታ፣ ፈታዊት ኣሞታታ፣ ፈታዊት ሓትነታታ፣ ፍልይቲ ሰብ። ሰብ እንዴ መግለፂ ከማን ስእነሉ ኣነ ናይ ደሴት ብጣዕሚ እቲ ዝገርመኒ ነገር መፂኣ ካብ ወፃኢ ሓንቲ መዓልቲ ትገብር፣ ንኣሕዋታ ንኣሞታታ ትበፅሕ፣ ኩሉ ነገራ በቃ ኩሉ ነገራስ እንዴ ነዚ ኢሉ ግዲ እግዚኣብሔር ኣምላኽ ፈጢርዋ። ዕውቲ፣ ብርኽቲ፣ ሕጉስቲ፣ ሰሓቒት፣ ጠባየኛ፣ ኩሉ ነገር በቃ ኣነ ብጣዕሚ ዝገርመኒ ኪዳነ ሓወይ ካብ ሜዳ ኣትዩ ሰለስተ ቆልዑት ወሊድልና። ደሴት ብፍላይ ካብ ኣዋልድ ኣነ እየ ንእሽተይ፣ እሳ ከዓ ምንኣሰይ ማለት እዩ። በቃ ሕሳስ ልደ፣ ሕሳስ ልደ ገዛና መተካእታ፣ መተካእታ ገዛና እንድያ ነይራ። እግዚኣብሄር ከዓ መሪፅዋ። ብደሴት እንድዒ ማዓንጣ ከብደይ ተቐሪፀ እየ። እወ፣ ከቢድ እዩ። መንግስተ ሰማይ የዋርሳ፣ ቀሊል ነገር ኣይኮነን። ከም ዝበልናዮ ደጋጊምና፣ እቲ ክሳራ ብዓብዩ ግን ካብ ኣጋጠመ ምቕባሉ ጥራይ እዩ። ከምዚ ዝበሎ፣ ካልኦት እውን ናታ ኣብነት ክኽተላ፣ ንሃገረን ዘስምያ ከዓ ዝያዳ ክፈርያ በዚ ኣጋጣሚ ንምነ። እሞ ከም መዛዘሚ ኣቶ ኪዳነ፣ ነንሕድሕድኩም ነዚ ወሪዱ ዘሎ ከቢድ ሓዘን ከመይ ትጸናንዑ ኣለኹም? እወ፣ እዚ ክወርደካ ባህርያዊ እዩ። ፈቲኻ ተምጽኦ፣ ጸሊእኻ እውን ትርሕቆ ኣይኮነን። ካብ ዝገርም ነገር፣ እቲ ሃንደበታዊ ዝኾነ ከም ልሙድ ገለ ኣጋጢምዋስ ሕክምና ኣላ ኢኻ ትብል እምበሪ፣ ኣብ ከምዚ ናይ ሞት ደረጃ ክበጽሕ ትጽቢት ናይ ዝኾነ ይኹን ሰብ ኣይነበረን። ኣጋጣሚ ኣነ ኣብዚ ቦታ ኣይነበርኩን። ክመጽእ ከለኹ ብጎረቤት ብገለ ግን ቁሩብ ኣብ ስምዒታተይ ሕማቕ ስምዓኒ ነይሩ። ስጋዕ ከምኡ ዝግበር ምቅርራብ ኣብ ህይወተይሲ ዋይ ስለምንታይ? ኩሉ ኣቐዲመ ኣረጋጊጸ ብቴሌፎን ዝረኸብክዎ ሓበሬታ ኣይነበረን። እቲ ስእሊ ግን ተረዲእኒ። ክምልሱ ስለ ዘይከኣሉ እቶም ሰባት ምስ ተሓተቱ ግን፣ እቲ ኦኬጅን ንሱ እዩ እቲ ኣጋጣሚ ኢለ እየ መጽየ። ኮይኑ ጸኒሐኒ መቸም። እዚ ክወርደካ፣ ንሕና ካብ ሰብና ኣይተፈለናን፣ ሰባት ኢና፣ ካብ ሰብካ ኣይትፍለን ኢኻ። ሞት ከም ዘሎ ኩሉ ግዜ ትፈልጥ እንዲኻ። ሞት ግን መልክዕ ከኣ ክህልዎ ከኣ ትደሊ ኢኻ። እንታይ ማለት እየ እዚ? ሰብ ክሓመካ፣ ሕክምና ክትወስዶ፣ መሊስካ ክትምለስ፣ ክትርብርብ፣ ዝኾነ ነገር ኣብ መወዳእታ ገለ ዝስምዓካ ነገር ኣሎ፣ መደምደምታ ትበጽሖ፣ ዋእ፣ እዚ ሓውናስ ወይ እዚ ሓፍትናስ ዘይተርፋስ፣ ብእዋኑ ተትእርነበልና፣ ተዝእርነበልና ትብል ኢኻ። ከምዚ ዘይምዃኑ ዝያዳ ነቲ ስድራ ቤትን ነቲ ብቐረባ ዝፈልጣ ኣፍቃሪኣ ሰባትን ኣዝዩ ማህሰይቲ ኮይኑ፣ ኣዝዩ ማህሰይቲ ብጣዕሚ። ከመይ ትጸናንዑ ኣለኹም ሕጂ ነንሕድሕድኩም፣ ብፍላይ ውሉዳት ከ ኣለውኹም? እወ፣ እዚ ኩሉ ሰብ ወሪዱ እዩ፣ እቲ መዓት ወሪዱ እዩ ብልክዕ፣ ግን ከኣልዎ። ከኣልዎ ነንሕድሕድኩም ክትጸናንዑ፣ መተካእታ እውን እግዚኣብሄርሲ ኣይሰኣኖን እዩ፣ ከምጽኣልኩም እዩ። ድበሳይ እየ ዝደብስኩም፣ ኣጆኹም። ነታ ቆልዓ ተሃስያ ኣብ ከምዚ ዕሸል ዕድሚኣ ምኻዳ ዘሕዝን እምበር፣ ንዓኹምሲ ገለ ሓሲቡልኩም ኣሎ እናተባህለ ምጽንናዕ ብዙሕ መግለጺታት እዩ ናይ ህዝብን ናይ ከባብን ናይ በጻሕቲ ሓዘንን። ንሕና እውን ነስተማቕሮ ኢና እቲ ጉዳይ፣ ብልክዕ ነስተማቕሮ ኢና። ብድሕሪ ሕጂ እውን ንሕና ከም ሰባት ነታ ንነብረላ ሰዓት ክንጓዓዘላ ንኽእል መንገዲ ኢና ንሓስብ እምበሪ፣ ምስቲ ኣጋጢሙ ዘሎ ሓዘን ምስኡ ክንቅጽል ኣይንኽእልን ኢና። ኣነ ርግጸኛ እየ፣ ኩሉ ሰብ ከኣ ይርድኦ እዩ። ብኸምዚ እንዳተጸናናዕኻ፣ እንዳተተባባዕኻ፣ ኣብ ነፍሲ ወከፍ ዘለና ግዜን ሰዓትን እሞትን ኣብ ጉዕዞ ናይ መደባትና ክንከይድ ከም ንኽእልሲ ኣይንጠራጠርን ኢና እሞ፣ በዚ ኣጋጣሚ እዚ ንኹሉ ስድራ ቤትን ንኹሉ ፈታዊኣን ንኹሉ መሓዛን ጽንዓት ሃበና፣ ጽንዓት ሃብኩም እንዳበልኩ ሓሳባተይ ክዛዝም እደሊ። እሺ፣ ሕራይ ደሓን። ንሕናስ፣ ደሴት ስውፍር ምስ በለት ኣነ ንባዕለይ እቲ ነብሰይሲ ጽቡቕ ኣይወዓልኩን። ነብስኻ ባዕሉ ሕማቕ ነገር ተልዩ ይነግረካ እዩ። ምንም ተኣምር ኮፍ ኣይበልኩን። ኣብዚ ኣፍ ደገ ኮፍ ኢለ ውዒለ። እዚ ቆልዓ መጺኡ ሽግለት፣ ታክሲ ኣብዚኣ ኣቐሚጥዋ ከይዱ። ስለምንታይ ኣቐሚጥዋ? እንተደወልና ነቲ ቆልዓ ኸኣ ድምጺ ዘይብላ ኮይና። ካልእ ጎረባብቲ ሓተትና ከዓ ተነጊሮም ተታሕዚኦም ካባኻ ሃድሙ። ኣነ ሕጂ ኮፍ ኢለ ኣብዛ ኣፍ ደገ። ኣብ መወዳእታ ከምዚ ኮይና ደሴት ምስ በሉኒ ግን ኣይከኣልኩን። ዋላ ሓንቲ ክኣምን እውን ኣይከኣልኩን። በቃ ኣይከኣልኩን። ነብሰይ እውን ክቆጻጸር ኣይከኣልኩን። ግን ኩሉ ፈታዊኣ ህዝቢ ኣስመራ፣ ዓርኪ መሓዛኣ፣ ኩሉ እዚ ካንሸሎ፣ ኩሉ እዚ ከባቢ ኣብ ሓመድ ተለዊስና ሓቒፉ ዓንጊሉና እዩ። ኣነ ናይ ብሓቂ እየ ደመስግን። ኩሉ ፈታዊኣ ከ ስፖርተኛታት ብምልኦም ኮርሳተረ ይኹኑ ስፖርተኛታት ይኹኑ ብምልኡ ህዝቢ ኣስመራ እዚ ኩሉ ከባቢ እዚ ኩሉ ካንሸሎ ጸቢብዎም እዩ። ብኣ ዘይነብዐ ብኣ ዘይሓዘነ ልክዕ ከምቲ ዝሓዘንናዮ ዝነባዕናዮ ስድራኣ ከምኡ ከዓ ነቢዑ ኣተሓዚኑና እዩ። ነቢዑ እዩ። ስጋብ ሕጂ እውን እመላለስ ኣለኹ። እዚ ኩሉ ኣስመራ ኣነ ብጣዕሚ ንዓይ ዝዓንገሉ። ትሕዝና ዝሓፍተይ። ስለዚ ኩሉ ሰብ ልክዕ እዩ። እቲ መጀመርታ ሰንቢድና ስጋብ ሕጂ እውን ኩሉ ግዜ ብዓይንና ኣላ ደሴት፣ ኩሉ ግዜ ኣብ ልብና ኣላ። ግን እቲ ህዝቢ ሙሉእ ንግሆን ምሸትን እንዳመፀ ኣብ ጎንና ሓቒፉና ዘፀናንዓና መቸም የቐንየልና እዩ ይብል ኣነ። ብጣዕሚ ኢና ነመስግን ኩሉ ህዝቢ፣ ኩሉ ህዝቢ ኣስመራ፣ ፈተውታን ቤተሰባን ካብ ጎድንና ኣይተፈለየን እሞ የቐንየልና፣ ንኹልና ከዓ ፅንዓት ሃበና ይብል ኣነ። ከምቲ ኩሉ ሻዕ ማለት እዩ፣ ሓደጋ ምስ ኣጋጠማ ደሴትሲ ካብዚ ኣባል ቤተሰብ ኣነ ቀዳማይ ዝሰምዕ። ሕጂ ኩሉ ሻዕ ጎየ ድኸይድ፣ እንታይ ዝበሃል፣ እቲ መዓልቲ ከዓ ስለ ዲኣክል ነበረስ ነርክባ ነርና ማለት እዩ። እዚኣ ናይ መጨረሻ እውን ልክዕ ከምኡ ማለት እዩ። ኣብ ልምምድ ኢና ነርና ናይ ጋንታ። ተደዊላትኒ ደሴት ሓሊበት ኣላ ምስ በሉኒ፣ ከምዚ ኣደይ ዝበለቶ እዩ። ኣብ ነብሰይስ ዘይንቡር፣ በቃ ዘይንቡር ዓይነት እንታይ ዝበሃል ተሰሚዕኒ ማለት እዩ። ዳርጋ በቃ ብደቓይቕ ዝቑጸራ እየ ናብታ ሓሊበት በጺሐ። እቲኦም ሰለስተ ምስኣ ዝነበሩ ኣብቲ ኣፍ ደገ ጸኒሖምኒ። ብድሕሪኡ ሽዑ እቲ ናቶም ቦዲ ላንጉጅ ከንብብ ገለ ኢለ ፈቲነ። በቃ ብጣዕሚ ተረቢሾም ነይሮም። ከምዚ ስንባደ ነይርዎም። በቃ ሽዑ ምሻሎ ወላ ተቐልቂለ ገለ ክርኢ ተደለኹ፣ በቃ እቲ ኢመርጀንስ በቃ ተሰይሩ ዝመፀ ቆልዓ ወላ ምእታው ከሊኦሞ። ከምዚ ተቐዳዳሚት ብሽክለታ ተሃሪማ መፂኣ ኣላ ገለ ገለ ተባሂሉ ማለት እዩ። በቃ ዳርጋ ተረዲኡኒ ነይሩ ተበልኩኹምስ ምሕሳብ ኣይኮነን ማለት እዩ። ደሓር ከዓ ንኣማኑኤል ፕሮፌሽናል ተቐዳማይ ኣማኑኤል ማለት እዩ ንዑ ከእትዎ ንዓይ ከዓ ክኣቱ ተበልኩዎምስ ኖ ሓዋይ ዶ ገለ መለ ገለ ኢሎም ከዓ ምእታው ከሊኦም ናብቲ ገዛ ማለት እዩ። በቃ ሽዑ ውዱእ ነገር እዩ ፍሉጥ እዩ ኢለ ጥራይ እታ ናይ መጨረሻ ካብ ማለት ክሰምዓ ኣለኒ ካብኦም ኢለ ጠጠው ኢለ ኣብቲ ገዛ። ደሓር ኣድሓኖም መፂኡ ስካን ክትገብር እያ ንኦሮታ ንዓናይ ኢልኒ። ሓራይ ንዓናይ እንታይ ድያ ኮይና ኢለዮ። ወላ ሓንቲ ስካን ጥራይ እዚ ርእሳ ገለ መለ ገለ ገለ ብለኒ ማለት እዩ። ግን ኣነ ኣይኣመንኩን ማለት ይርእዮም ኣለኹ። ብዓብዩ ከዓ እቲኣ ምስኣ ዝነበረት ጓል ከዓ ኣብዚ ባዕልና ደዕበናያ ቆልዓ እያ፣ እንታይ ዓይነት ርባሸ ነይርዋ፣ እንታይ ዓይነት መንፈስ ነይርዋ ገለ ፅቡቅ ገይረ ስለ ዝረኣኹዋ ማለት እዩ። ሓራይ ንዓናይ ኢለዮ፣ ኣነ ኢለዮ ማኪና ገዛ እትዋ ኢልኒ፣ ገዛ እትያ ወፂና ከይድና ኣብቲ ገለ ምስ በፃሕና ሽዑ በቃ ዩራን ከምዚኣ ኮይና ኢሉኒ። እንድዒ ነታ ስምዒት ካልኣይ ግዜ ከምፃ። ከምዚ ኩሉ ዝበሎ ስንዱን መጀመርታ ኣብዚ ገዛ ኣነን ኣደይን ኢና ነርና። እዚ ሓወይ መፂኡ ነዛ መኪንኡ እዚኣ ፀግዓ ኣቢልዋ ምስ ከደ ነብሳ ነጊርዋ ነይሩ ማዘር ማለት እዩ። ማማ ነብሳ ነጊርዋ ደውለላ እስከ ነዚ ሓፍትኻ ነብሰይ ይርበሽ ኣለኹ ገለ መለ ትብለኒ። እዋ እንታይ ሕማቕ ትሓስቢ፣ ሕማቕ ኣይትሕሰቢ፣ ቆሪሳ ከይዳ ሕማቕ ኣይትሕሰቢ ምስ በልኳ በቃ ስጋብ በፂሓ ትመፅእ ኣነ ኣይቀስን እየ ደውል ትብለኒ። 10 ግዜ ዲኹም ብውሕዱ ደዊለላ ምቕባል ምስ ኣበየትና ቆልዓ እታ ጥዕይቲ ቴሌፎና ገዲፋ እታ ሰባር ቴሌፎና ሒዛታ ስለ ዝኸደት እታ ሰባር ቴሌፎናስ ምቕባል ኣብያታ ኣላ ዝብል ኣተሓሳስባ እየ ገይረ ነይረ ማለት እዩ። ሽዑ ነዚ ዓቢ ሓወይ ተደወልኩሉ መኪንኡ ገዲፉ ኣብዚኣ ምስ ከደ ተደወልኩሉ እሱ ከዓ ከምኡ ምቕባል ምስ ኣበየኒ ተዳሊና ኢና ነርና። እሱ ከዓ ናብ ሕክምና ንምጉያይ እምበር ከምዚ ኮይኑ ክመፅእ ኣይተፀበናዮን ማለት እዩ። ክዳውንትና ቀይርና ጫማና ጌርና ገለ መለ ምስ ተዳለና ባባ ድውል ማለት እዩ ናባይ። ባባ ምስ ደወለ እንታይ ኣሎ ለውጢ ናይ ገዛ ብለኒ። ለውጢ ዳ እንታይ ክህሉ ግን ኢራን መኪንኡ ገዲፍዋ ከይዱ ኣብዚ ማማ ኸዓ ናይ ደሴት ተሰኪፋ ሸገርገር ትብል ኣላ እብሎ ማለት እዩ። ሕራይ ኢሉ ናብ ኢራን ደዊሉ ድዩ ዋላ እንታይ ሓበሬታ ረኺቡ ይድውለለይ። ኢራንሲ ኣብ ስራሕ ኣለኹ ኢሉኒ እሞ ብዙሕ ሸገርገር ኣይትበሉ እብለና ማለት እዩ። ሕራይ ኢልና ትም ምስ በልና ሽዑ ኣይጸንሐትን። ነዚኣ ቆልዓ ምስኣ ዝነበረት ዝበለካ ኣዲኣ በዚ እናሓለፈት ከላ ከምኡ እውን ኣቦኣ ማለት እዩ ቴሌፎን ናይ ፌቨን ሃበና ንብሎ ማለት እዩ። ምስኣ ነበረት ጓል ማለት እዩ። ቴሌፎን ናይ ፌቨን ሃበና ምስ በልና ኣይንፈልጣን ኢና ምሳናስ የብልናን ይብሉና ማለት እዩ። እዚ ኸዓ ስለ ዝፈለጡ እዩ እሶም። ከመይ ኢሎም ንዓና ነግሩ ጥራሕ ተጸብዮም ነይሮም ማለት እዩ። መፂእ ኢሎም ንማማ ሕዝ ከብሏን ማማ ነብሳ ነጊርዋ ተደልያ ስለ ዝነበረት ሕዝ ከብሏን ኣውያት ክትጅምርን ሓንቲ ኮይኑ ማለት እዩ። ኣነ እውን ንባዕለይ ምእማን ስኢነ ወይ መሰረት እዚ ኩሉ ጎረቤትናን ካብ ደገ ዝመፅእ ሰብን ገለመለ ምስ ተኣከበ ደሴት ደሴት ምስ ተባሃለ መን ንመን ሕዝ ኣይነበረን። ኩሉ ሰብ በብወገኑ ድበኪ ነይሩ። ደፀናንዕ ድሕዝ ወላ ሓደ ኣይነበረን። ኩሉ ሰብ በኺ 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 ደኺሙ ኩሉ ሰብ ተፀጊዑ ገቦቱ ሒዙ። ኣነ ከመይ ነግ መጠን ብኽያት ኣብዩኒ። እንታይ ኢለ ከም ድበኪ ጠፊኡኒ። ኣይኣመንኩን ማለት እዩ። ስጋብ ናይ መወዳእታ ስጋብ ክትቕበር ዝሪኣ ማለት እዩ። እዚ ዓቢ ሓወይ ምስ መፀ ርኢኻያ ዲኻ ብዓይንኻ ኢለዮ። ርኢኻያ ዲኻ ብዓይንኻ ተልኩ እወ ርእያ ጠፊኣትና ቆልዓ ብለኒ። ኣነ ኣይኣመንኩን። ከምዚኣ ኢላ ሳንዱቓ ምስ መፀት ጥራሕ ኣሚነ እንታይ ኢለ ከም ድበኺ ጠፊኡኒ። ሽዑ ብኽያት ክመፃለይ ጀሚሩ ማለት እዩ። እዚኣ ቆልዓ እዚኣ ምሳና ቆሪሳ ሳይክላ ሓዳሽ ካብ ባኮ ወፃእ ኣቢላ ግጥም ግጥም ኣቢላታ ከይዳ ድሕሪ ሓደ ሰዓት ጠፊኣ ክበሃል ከሎ ከመይ ኢልካ ትኣምን? ኣይትኣምንን። ሰብ እኮ ዝኾነ ጉድለት ነይሮ ፀገም ነይሮ ሓሚመ ፀሚመ ክብለካ ከሎ እኮ ትፅበዮ ኢኻ። እዚኣ ሓሚመ ፀሚመ ዘይትብል ቆልዓ ፅንሕ ኢለ መፂኦም ድሕሪ ሓደ ሰዓት ቆሪሳ ከይዳ ሞይታ ክብላ ከሎ ከመይ ኢልካ ትኣምን? ኣይኣመንኩን ኣነ ብጭራሽ። ስጋብ ትቕበር ኣብ መሬት ስጋብ ትኣቱ ኣይኣመንኩን። መሬት ክትኣቱ ከላ ምስ ረኣኹ ሽዑ እየ ብኽያት ክመፃለይ ጀሚሩ። ሕጂ እውን ምስ ሰኣንኩዋ እዩ ክርድኣኒ ጀሚሩ ማለት እዩ። ጽንዓት ይሃብኩም ንብል። ብስም ኤሪትሪያን ሚድያ ኔትወርክ ነመስግን። ደጊምና ጽንዓት ይሃብ ንብል። የቐንየልና፣ ክብረት ይሃበልና። ብሕጽር ዝበለ ብዛዕባ ኣበርክቶ ፕሮፌሽናል ደሴት ብዝምልከት ሓላፊ ህዝባዊ ርክባት ፌደሬሽን ቅድድም ብሽክለታ ዞባ ማእከል ኣቶ ተኽሊት ኢሳቕ ብኸምዚ ዝስዕብ ከቕርበልና እዩ። የቐንየለይ። ብሃንደበታዊ ሞት ፕሮፌሽናል ተቐዳዳሚት ደሴት ኪዳነ ዝተሰማዓና መሪር ሓዘን ክንገልጽ ንፈቱ። ካብዚ ኣስዒብና ድማ ፕሮፌሽናል ተቐዳዳሚት ደሴት ኪዳነ ኣብ ውሽጢ ሃገርን ኣብ ደገን ንሃገራ ወኪላ ብዘካየደቶም ዓበይቲ ዓወታት እኳ እንተኾኑ፣ ገለ ካብቲ ዓበይቲ ዓወታት ኣብ ውሽጢ ሃገርን ኣብ ደገን ዝሓፈሰቶም ክንጠቅስ እንተ ደኣ ክንፍትን ኮይንና ድማ እዚ ዝስዕብ እዩ። ኣብ ውሽጢ ሃገር ኣብ 2018 ኣብ ሻምፒዮን ዞባ ማእከል ንመወዳድርታ ብዙርያ ብምግላፍ ቀዳመይቲ ኮይና ሻምፒዮን ናይ 2018 ደቂ ኣንስትዮ ብምዃን ዘውዲ ዓወት ደፊኣ ምንባራ ይዝከር። ብተወሳኺ ኣብ 2019 ሃገራዊ ፌደሬሽን ብሽክለታ ኤርትራ ዝወደቦ ሃገራዊ ውድድር ደቂ ኣንስትዮ ኣብ ከተማ ደቀምሓረ ኣብ ዝተኣንገደ ኣብ መንእሰያትን ኣብ ዓበይትን ብክልቲኡ ቀዳመይቲ ሻምፒዮን ኮይና ብምዕዋት ሻምፒዮን ናይ 2019 ሃገራዊ ውድድር ደቂ ኣንስትዮ ምንባራ ይዝከር። ብተወሳኺ ኣብ 2019 ኣብ ሻምፒዮን ኤርትራ ኣብ ናይ ግዜ ውድድር ቀዳመይቲ ብምዃን ክትዛዝም ከላ፣ ኣብ ናይ ጽርግያ ውድድር ከኣ ካልኣይቲ ታርታ ብምሓዝ ፈጺማቶ ማለት እዩ። እዚ ኣብ ውሽጢ ሃገር ገለ ካብቲ ብዙሕ ዓወታታ ዕብይ ዕብይ ዝበለ ዓወት ዘመዝገበቶ ክኸውን ከሎ፣ ኣብ ኣህጉራዊ ውድድር ዝተሳተፈቶ ንመጀመርያ ግዜ ኣብ 2018 ኣብ ሩዋንዳ ዝተኻየደ ሻምፒዮን ኮንቲነንታል ኣፍሪቃ ኤርትራ ንፈለማ እዋን ብናይ ጁኒየር ደቂ ኣንስትዮ ብደሴት ኪዳነ ተሳቲፍና ማለት እዩ። ከም ሃገር ኣብዚ ውድድር ቀዳመይቲ ደሴት ኪዳነ ኣብ ናይ ግዜ ወይ ታይም ትሪያል ክሮኖሜተር ጽርግያን ቀዳመይቲ ብምውጻእ ክልተ ወርቂ መዳልያ ንዓኣን ንሃገራን ታሪኻዊ ዓወት ሰኒዳ ምንባራ ይዝከር። ብምቕጻል ኣብ 2018 ዓመተ ምህረት ኣብ ቦኖስ ኣይረስ ኣርጀንቲና ኣብ ዝተኻየደ ኦሎምፒክ መንእሰያት ብኽብሪ ንሃገራ ወኪላ ተሳቲፋ ታሽዓይ ደረጃ ብምሓዝ ድማ ዓወት ኣምጺኣ ንዓኣን ንሃገራን። ኣብ 2018 ብእተርእዮ ዝነበረት ብቕዓት ዝተመሰጠ መሰልጠኒ ማእከል ማሕበር ቅድድም ብሽክለታ ዓለም UCI ናይ ስልጠና ማህደር ትምህርቲ ስለ ዝሃባ፣ ንዝነበራ ብቕዓት ብዝለዓለ ብምውሳኽ፣ ኣብቲ እዋን ንዝተኻየደ ሻምፒዮን ቅድድም ብሽክለታ ዓለም 2018 ፈላሚ ናይ ደቂ ኣንስትዮ ጁንየር ደቂ ኣንስትዮ ተሳታፊት ሃገራዊ ጋንታ ኤርትራ ብምዃን ንዓኣን ንሃገራን ታሪኽ ዝሰነደት ተቐዳዳሚት ኮይና ድማ ሓሊፋ። ኣብ 2019 ኣብ ኢትዮጵያ ከተማ ባህር ዳር ዝተኻየደ ሻምፒዮን ኮንቲነንታል ኣፍሪቃ ተሳቲፋ። ኣብ ናይ ጽርግያ ውድድር ኣብ ናይ ትሕቲ 23 ዓመት ቀዳመይቲ፣ ኣብ ናይ ጋንታ ናይ ግዜ ውድድር ካልኣይቲ፣ ኣብ ናይ ውልቂ ናይ ግዜ ውድድር ሳልሰይቲ ኮይና ውድድራ ብምዝዛም ዝበዝሐ መዳልያታት ሓፊሳ ድማ ንሃገራ ተመሊሳ። ኣብዚ ውድድር ድማ እንኮ እታ ዝበዝሐ መዳልያ ዝተሸለመት ጓል ኣንስተይቲ ተቐዳዳሚት ፕሮፌሽናል ደሴት ኪዳነ እያ ነይራ። ኣብ 2019 ኣብ ሞሮኮ ንዝተኻየደ መላእ ኦል ኣፍሪካን ጌም ማለት እዩ ንሃገራ ወኪላ ተሳቲፋ። ኣብ ናይ ግዜ ውድድር ካልኣይቲ ብምውጻእ ብሩር መዳልያ ክትሽለም ከላ፣ ኣብ ናይ ጽርግያ ውድድር ከኣ ሓሙሻይ ደረጃ ብምውጻእ ብሉጽነታ ኣርእያ። ቀጺላ ኣብ 2019 ኣብ ዓዲ እንግሊዝ ዝተኻየደ ሻምፒዮን ቅድድም ብሽክለታ ዓለም እታ እንኮ ንኤርትራ ብደቂ ኣንስትዮ ዝወከለት ሃብሮም ተቐዳዳሚት ምንባራ ድማ ይዝከር። ደሴት ብጠቕላላ ዓመት 2019 ኣብ 19 መዓልታት ዝወሰደ ውድድራት ብምስታፍ 1215 ኪሎ ሜትር ርሕቀት ዝሸፈነ ብምዝዋር ኣብ UCI ዝተመዝገበ 43 ነጥቢ ኣዋህሊላ ንሃገራን ንነብሳን ነታ ዓመት 43 ነጥቢ ብምእካብ ማለት እዩ ዛዚማታ ማለት እዩ ኣብ 2019። ሎሚ ዓመት እውን ኣብ 2021 ኣብ በልጅም ንዝተኻየደ ሻምፒዮን ቅድድም ብሽክለታ ዓለም ንሃገራ ወኪላ ብምስታፍ ኣባል ናይቶም ንመጀመርያ ግዜ ብሩር መዳልያ ናይ ትሕቲ 23 ዓመት ዝሓፈሱ ደቂ ተባዕትዮ ኮይኖም ንሃገሮም ታሪኽ ዝሰነዱ ኣባል ሃገራዊት ጋንታ እያ ነይራ። ጎኒ ጎኒ እዚ ብዝነበራ ብቕዓት ተደሪኾም UCI ብዘይካ ኣብ ስልጠና ኣብታ ዝመስረትዋ ሓዳስ ጋንታ WCC ኮንቲነንታል ቲም ኣባል ክትከውን ስለ ዝሓረይዋ ብደረጃ ፕሮፌሽናል ንዝተፈላለየ ሃገራዊ ውድድር ክትሳተፍ ዝጸንሐት ብቕዓታ ከኣ ካብ ግዜ ናብ ግዜ ክተበርኽ ለይቲ እውን ሰለም ከየበለት ዝሓለፈት ሃብሮም ጅግና ተቐዳዳሚት እያ ነይራ። ኣብ ዓመተ 2021 ድማ ምስታ ጋንታ UCI ብምዃን ኣብ ዓበይቲ ኤውሮጳውያን ውድድራት ላ ክላሲክ ማርቢን፣ ግራንድ ፕራይክስ ቦርሚንግ፣ ፍላሚንግ ግሮት ብሬጅ ካልኦትን ብምስታፍ ብሓፈሻ ኣብ 13 መዓልታት 1183 ኪሎ ሜትር ዝሸፈነ ውድድራት ኣካይዳ። ከም መርኣያ ውህሉል ብቕዓት ካብ 2022 ክሳብ 2023 ዝኸይድ ብሃገራዊ ኦሎምፒክ ኮሚቴ ኤርትራ ዝመጻ ማህደረ ትምህርቲ ተሓርያ ተመዝጊባ ዝጸንሐት ሕጽይቲ ኣትሌት ኦሎምፒክ 2024 ምንባራ ድማ ይዝከር። ስለዚ እዚ መስል ገለ ካብቲ ብዙሕ ብቕዓት ናይ ደሴት ዝሓፈሰቶም ዓወታት ብዙሕ እዩ ነይሩ። ግን ገለ ካብቲ ብዙሕ ዓበይቲ ውድድራት ኢልና ንምጥቃስ ከም ኣብነት ንሰማዕቲ ንምጥቃስ ዝገበርናዮ እዩ ነይሩ። በዚ ንደሴት ኣብ ዝኸደቶ ኣምላኽ ኣብ የማናይ ኢዱ ከንብራ፣ ንስድራ ቤታ ድማ ጽንዓት ክህቦም፣ ብሓፈሻ ንምሉእ ህዝቢ ኤርትራ ካብ ኤርትራ ወጻኢ ንኣህጉር ኤርትራን ንኣህጉር ኣፍሪቃን ንዓለም እያ ከይዳቶ። ደሴት ኣይመተትን። ታሪኻ በብዘለዎ ተኣኪቡ ክስነድ እዩ። ታሪኻ ድማ ነባሪ እዩ። ባንዴራ ሃገራ ዘንበልበለት ንዓለም ዘስመየት ኤርትራ፣ ሃብሮም ኤርትራዊት ተቐዳዳሚት ስለ ዝኾነት ኣላ ኣይመተትን። ታሪኻ ድማ ኩሉ ተሰኒዱ ንዘለኣለም ክነብር እዩ ማለት እዩ።